ሓባይብና ከመይ ቀኒኹም? ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ንሎሚ ኸኣ ካብቲ ዝሓለፈ ዝተፈለየ ታሪኽ፣ ዝተፈለየ ተመክሮ ምስ ኣዝየ ዘኽብሮን ዝፈትዎን ድሕሪ ነዊሕ ዓመት ዝረኸብክዎ ንእሽተይ ሓወይ ወይ ከኣ ምንኣስ ሓወይ ቢንያም የማነ፣ ካብቶም ኣዝዮም ነድንቖም ኤርትራውያን ኤዲተርስ ንሎሚ ተራኺብና ኣለና። ስፍሕ ዝበለ ዕላል ክንገብር ኢና። ቢና ሓወይ፣ ዕድሜና ኣኽቢርካ እሞ ምስቲ ሎማዓንቲ ዝወዓልካዮ ስለ ዝፈልጥ፣ ነዚ ግዜ ኣጻቢብካ ኣብዚ ብምምጻእካ ብሽመይን ብሽም RTV ምስ ኩሎም ኣባላታ ብልቢ እየ ዘመስግነካ። ኣነ እውን ነዚ ዝተገብረለይ ናይ ዕድመ ብዙሕ እኮ ዝዛረብ ኣይኮንኩን፣ ግን ነዚ ዝተገብረለይ ኣብዚ ኢኻ ምሽ ሓይልኻ? እወ። ከመስግን ይፈቱ። ክብረት ይሃበለይ ድማ ያሲነይ። ንሕና እውን ከምኡ ሓቢቢ። ብዝኾነ ዕላል ክንጅምር ኢና። ብመጀመርታ ከምዚ ኢልና ድሕሪ ነዊሕ ግዜያት ክርእየካ ብምኽኣለይ ንኣምላኽ ወይ ንረቢ የመስግኖ ማለት እዩ። ከመይ ኣለኻ ሓቢቢ? እግዚኣብሔር ይመስገን። ህይወት ከመይ ኣሎ? ህይወት ደሓን እዩ፣ እግዚኣብሔር ይመስገን። እንዳመስገንካ እዩ። እወ፣ ቁሪ ከመይ ክኢልካዮ? ቁሪ ከምቲ ዝፈራሕኮ ኣይጸንሓንን ክሳብ ሕጂ፣ ግን ደሓን እዩ። ግን ደሓን እዩ። ሰብ ዘጋንኖ ዘዕልለካ። ምግናን ብጣዕሚ እዩ። ከምዚ እዩ ገለ ዶ ክልተ ጃኬት ጌርካ ክልተ ስረ ገለ ብለኻ ግን። ጠሚኹ ኣለዎ ዝነገረካ እኮ እዩ። ብዙሕ ነገር። ብዝኾነ ሓቢቢ፣ መብዛሕትኡ ግዜ ብድሕሪ ካሜራ ኮንኩም ትሰርሑ ሰባት ብቕድሚት ስለ ዘይትመፁ፣ ዝበዝሐ ግዜ ከዓ ናይቲ ክረዲት ናይ ምንባብ ባህሪ ስለ ዘየለ፣ መን ኢኻ፣ ኣበይ ዓቢኻ፣ እንታይ እቲ ስራሕ ናትካ ንተዓዘብቲ ክትነግረኒ? እወ፣ እዚኣ ሓቂ ምዝራብ ንዓይ እኳ ተዘይኮነስ ብዙሕ ሰብ ቅድሚ ስክሪን ዘሎ ጥራይ ዝፅዋዓሉ ሽም፣ ድሕሪ ስክሪን ዘሎ ዘይፅዋዓሉ ብዙሕ ኣሎ ማለት እዩ። ኣነ ዕድለኛ ክብሎ ዝኽእል ነዚ ዕድል ብምርካበይ። ቀፂለ ሽመይ ቢንያም የማነ ይበሃል። ኣብ 1992 ኣብ ገጀረት ከባቢ ኣልፎርማያ ተወሊደ ዓብየ ማለት እዩ። ክሳብ እዚ ናይ ስደት ግዜ ዝወፀሉ ድማ ኣብኡ ዓብየ ማለት እዩ። ቀፂለ ከም ሰበይ ማለት እዩ ናይ ትምህርቲ ዕድመ ምስ ኣኸለ መዋለ ህፃናት ኣብ ከባቢ ገዛና ዝርከብ፣ ገዛውትና ዝርከብ መዋለ ህፃናት ፍረዳ ለውስ ተማሂረ። ብምቕፃል ድማ ኣብ ቤት ትምህርቲ ኣማኑኤል ካብ ቀዳማይ ክፍሊ ክሳብ ሻምናይ ትምህርተይ ተኸታቲለ ማለት እዩ። ብድሕሪኡ ናይ ጀነራል ነጥቢ ክሓልፍ ስለ ዝኸኣልኩ ካብ ታሽዓይ ክሳብ 11 ድማ ኣብ ቤት ትምህርቲ ቀይሕ ባሕሪ ተማሂረ ማለት እዩ። ድሕሪ 11 ድማ ከምቲ ኩሉ ሰብ ንሃገራዊ ግቡእ ዝወርዶ ግቡእ ትምህርተይ ንምክታልን ሃገራዊ ግቡእ ንምፍፃም ድማ ኣብ 23 ዙርያ 2009 2010 ወሪደ ማለት እዩ። ክትቅፅሎ ኢኻ ስጋዕ ኣብኡ ዝነገርካኒ። ሕጂ ካብ ዘዕለልካኒ ሓደ እቲ ገጀረት፣ እቲ ኣልፎርማያ ከባቢ፣ ብፍላይ ሕጂ ብዛዕባ ኣብ ኣማኑኤል ቤት ትምህርቲ ምምሃርካ ብዙሓት ኣርቲስት ዝፈረይሉ ወይ ብቑዓት ተምሃሮ ዝወፅሉ እዮም። ብፍላይ መምህር ኤፍሬም። ኤፍሬም ዘፍሬም፣ እዋ። ምስ መምህር ኤፍሬም ከመይ ርክብ ነይርካ ኣብ ህፃንካ ከለኻ? ምስ መምህር ኤፍሬም ወላ ሓንቲ ዘራኽብ ኣይነበረናን፣ ግን ጉጅለ ባህሊ ዋሪ ከቑማ ከሎ ይዝከረኒ ማለት እዩ። ሽዑ ካብ ተማሃራይ ሻድሻይ ክፍሊ ገለ ነይረ ኣነ። ግን እንተስ ናይ ዕድል እንተስ ናይ ኣጋጣሚታት ኮይኑ ግን ኣነ ኤዲት ናብ ጀመርኩሉ ግን ክንራኸብ ክኢልና ማለት እዩ። እዋ። ሽዑ ኣብቲ ኣብ ኣማኑኤል እንዳተማሃርካ ከለኻ ንእሽተይ ዋሪ ክምስርቱ ከሎ ወይ ኤፍሬም ሕልፍ ኢሉ ክትሪኦ ከለኻ ናይ ኣርት ገለ ነገር ነይርካ ናይ ስነ ጥበብ? ወላ ሓንቲ ኣርቲስት ክኸውን ኢለ ሓሲበ ኣይፈልጥን እየ ኣብ ህይወተይ ሙሉእ። ዝምባለ ናይ ኤሌክትሮኒክስ ግን ነይርኒ። ቀንጠብጠብ እብል ነይረ፣ ቲቪ ምዕራይ ገለ ዝኾነ መፃወቲ ፈንጢሕካ ተተናኽፎ ገለ ገለ ከምኡታት ገለ ግን ነይርኒ። ናይ ኤዲቲንግ ናይ ገለ ግን ወላ ሓንቲ ኣፈፍኖት ኣይነበረንን ማለት እዩ። ግን ዝከረኒ ቁሩብ ቁሩብ ካሜራ ሲስተም ገለ ዝበሃል ብብዝሒ ዝዝረበሉ ትግርኛ ነይሩ ኣብቲ ግዜ እቲ። ካብ ብዙሕ ሰብ ማለት እዩ። ሓንቲ ሙቪ ትርኢ፣ እዚ እኮ ካሜራ ሲስተም እዩ፣ እዚ እኮ ካሜራ ሲስተም እዩ ገለ ከምኡታት ኣዘራርባ ነይሩ። እሰን ይዝክረን እየ። ድሓር ግን እቲ ሞያ ምስ ኣተኸዎ ሞር ክፈልጦ ክኢለ ማለት እዩ። ኣብ ትምህርቲ ዓለም ከለኻ ብፍላይ ኣብቲ ክሳብ ሸውዓይ ክፍሊ ዝተምሃርካሉ ከመይ ዓይነት ተምሃራይ ኢኻ ነርካ ቢኒ? ንፉዕ ዲኻ ነርካ? ኣቕዳሓይ ዲኻ ነርካ? ትቐድሕ ዲኻ ነርካ? ከመይ ዓይነት ተምሃራይ ኢኻ ነርካ? ንፉዕ ገለ ኣይብልኒ። ዓቕሚ ነብስኻ። እወ፣ ደሓን እዩ ግን ኣጽኒዐ ገለስ ክሓልፍ ዝኽእል እየ። ማእከላይ ሚዛን ነይርኒ ክሳብ ሻምናይ ክፍሊ ማለት እዩ። ብድሕሪኡ ታሽዓይ ከምኡ ቀፂለ። 10ይ ክፍሊ ምስ ኣተኹ ግን ጠቕላላ ንትምህርቲ ከም ዘይናተይ ርእየዮ። ሓቂ ምዝራብ ሽዑ ተተፀጊዐ ሓልፍ ነይረ። ኣይሕሱን እየ። እንታይ እቲ እዚ ሕጂ ዘለኻዮ ሞያ ድዩ መሲጥካ ስሒብካ ወይ እንታይ ስለ ዝኾንካ ኢኻ ከምኡ ክትከውን ክኢልካ ጎዲልካ ኣብ ትምህርቲ ማለት እዩ? እወ፣ ሕጂ ናብ ኤዲቲን ክመፅእ ከለኹ ማለት እዩ፣ ሓቂ ምዝራብ ንስኻ ተዋሳኣይ ነርካ፣ ብድሕሪኻ ንስኻ ምስ ወፃኻ ኢና ኣርኪብናሉ። ኤዲቲን ክጅምር ከለኹ መካኒክ፣ ኤሌክትሪሻን፣ ፖምፒስታ ገለ ፈቲነ ነይረ እየ። እዚ ኣሃ፣ ሕጂ ኣብቲ 10ይ ክፍሊ ከለኻ ክሳብ 10ይ ዝነበረ ግዜ ዝነበረ ማለት ግዜ እዩ። ክሳብ 10ይ ትበፅሕ ሲ እዚ ሞያታት ነይርካ? ፈቲነ እየ ነይረ። ሞይትስ ገር ናብ ኤዲት ከመይ እዮም በዓል እዞም ቦምፒስታ ገለ ከመይ እቲ ሞያ ከመይ ምሳኻ ተራኺብካዮ? ብፋሚሊ ደረጃ ዲኻ ኣቲኻዮ፣ ብደገዛውቲ ወይስ ደስ ኢልካ መሲጥካ ኢኻ ኣቲኻዮ ናብኡ? ኖ፣ በቃ፣ ፀቕጢ ናይ ወላዲ ብሓፈሻ ክትመሃርን ክትሰርሕን ኣለካ ይብል ነይሩ ወላዲየይ። ሕጂ ብናቱ እዩ ቀንዲ ማለት እዩ። ድሕሪ ጀነራል ማለት እዩ ሻምናይ ክፍሊ ኣብ ታሽዓይ ስራሕ ጀሚረኒ። እዛ ናይ መኪና ኤሌክትሪሻን ደሞዝ ኣይነበሮን። ጣዕምና ከም ገለ እዩ ነይሩ ሓቂ ምዝራብ። ሕጂ ንዕኡ ኣይተሰማማዕናን። 6 ወርሒ ሰሪሐ ገዲፈዮ። ደን ብድሕሪኡ ፖምፒስታ ጀሚረ፣ ምስኡ ከዓ፣ ከባቢ 7 ወርሒ ገለ ሰሪሐ ገዲፈ። ኣይተሰማማዕናን። ኦቨርታይም መስራሕና ገለ መለ ሰልዲ እዚ ማፊ። ድሕሪ ትምህርቲ? እወ፣ ድሕሪ ትምህርቲ። ብድሕሪኡ፣ ናይ ዲናሞ ምጥምጣም ናይ ጥላጋ ገለ ከምኡ እውን ጀሚረ። ኣይተሰማማዕናን ምስኦም ማለት እዩ። ብድሕሪኡ እዩ፣ ዕድል ረኺበ ማለት ምስ ዮናስ ሰሎሞን ዮናን። ሕጂ እታ ንዓይ ቀንዲ ዝሓገዘትኒ ነገር ኣብቲ ሰዓት እቲ ዮናስ ንዓይ፣ ቤተሰብ ኢና። ከም ቤተሰብ መጠን ባባይ ማለት እዩ። ክስታይ ኢልኒ ከምዚ፣ ንዓኻ ዶ ኸውንሲ ተፈቲኻዮስ ትጅምር ኢልኒ ከይደ ዮናስ ተቐቢልኒ ማለት እዩ። ኣሃ፣ ሕጂ እንታይ ደልየ ቅድሚ ናብኡ ምስጋርና፣ ኣቦኻ እንታይ ሞያ ክትሕዝ ዝደሊ ነይሩ ኮይኑ? ማለትሲ ጸቕጢ ኣብ ስራሕ ብዙሕ ኣብዚሕልካ። ዝበዝሑ ወለዲ እንድሕር ርኢኻዮ፣ ናብ ሓንቲ ልእኾኻ ኣብኣ እንድሕር ዘየድሚዕኻ ዘየድሚዕኻ እያ። ደሓን እዮም። ንዓኻ ግን ኣብ ኩሉ እቲካሲ ክፈልጦ ደልየ ባባኻ፣ ከመይ፣ እንታይ ኢኻ ክትኮነሉ ዝደሊ ነይሩ ክትንእስ ዕድሜኻ ከለኻ? ቅድሚኡ፣ ናይ ኮምፒውተር ኣምሂረኒ ነይሩ። 3 ወርሒ ማለት እዩ። ናይ ኤሌክትሮኒክስ እውን ኣምሂረኒ ነይሩ። ከቐጽሎ ግን ኣይከኣልኩን። እቲ ናተይ ድሌትሲ ኣይረኸብኩዎን ኣነ። ከምኡ ኮይኑ ዝስምዓኒ ኣብዚ ሕጂ ሰዓት ማለት እዩ። ብድሕሪኡ፣ ኣብዚአን ሞያታት ከም ዝፍትን ገይርኒ ማለት እዩ። ሽዑ እውን ገዲፈ። ደሓር ግን ደሓን ምስ ወዲ ሓወቦኻ ኣሎ ትጅምር፣ ምስኡ ኻ ትሪኦ ገለ ኢልኒ። ሕጂ ንዓይ ወይ ተማሃራይ ክኸውን ወይ ከዓ ሓደ ሞያ ሓደ ሞያ ክትሕዝ። ክሕዝ እዩ ድሌት እቲ ነይሩ። ናይ ንእስነት ግዜኻ ከመይ ተጠዓዕሞ ነርካ? ኩዕሾ ተጻዊትካ ዶ? እቲ ናይ ብሽክለታ ገለ ከመይ ምኽንያቱስ ቢዚ ዝኾንካ ኮይኑ ተሰሚዕኒ። ተፈዲስካ ኩዕሾ ትምህርቲ ናብቲ ትኸይድ ንእስነት ከመይ የሕሊፍካ ማለት እዩ? ክሳብ 10ይ ክፍሊ እናተምሃርኩ የሕሊፈ እየ። ተኣኽለኒ እያ እውን ንዓይ። ብድሕሪኡ ኩዕሶ ጻወት ነይረ። ኩዕሶ ብጣዕሚ እየ ዝፈቱ። ብድሕሪኡ ግን እዚ ናይ፣ እዚ ኣቐዲመ ዝገለጽኩልካ ሽዑ ናብ ናይ ዮናስ ፓርትን ክቕጽለልካ ምስ መጸ፣ ምስ ዮናስ ምስ ተላለና ኩሉ ነገር ጠጠው ኢሉ ማለት እዩ። እታ ናይ መጀመርታ መዓልቲ ዮናስ ክንራኸብ ከለና ቆርጫጭን ኣወል ስዒድን እዮም መጺኦም ኣብታ ገዛ። ኣሃ፣ ንመጀመርታ ግዜ። እዎ። ሕጂ ፊልም ትርኢ ኢኻ፣ ሲኔማ ትኸይድ ኢኻ፣ ፕላስ ኣብ ኤሪ ቲቪ እውን ንርኢ ነርና ኢና ገለ። ሕጂ ምስ ኣርቲስት ክላለ ንዓይ ዓቢ ነገር ነይሩ ሽዑ። ከምዚ ኣበይ ክትረኽቦም ትኽእል ገለ ከምኡታት ይብል ነይረ ማለት እዩ። ደሓር እቲ ሰራርሓ ኸ ደስ ይብለኒ ነይሩ ክሪኦ ከለኹ። እቲ ካሜራ ሲስተም ዝብለካ ዝነበርኩ ግዜ እዎ። ካብ ሽዑታት እዩ ጀሚሩ ማለት እዩ። ብድሕሪኡ፣ ኣወልን ቆርጫጭ ምስ ጸንሑኒ ንዖም ርእየ። ቀዳማይ ግዜ ዝረኽቦም ዘለኹ ሽዑ ዝሽም ነይርዎም፣ ገለ ብዙሕ ነገራት ነይሮም፣ ዓበይቲ ሰባት እዮም። ንዖም ምስ ረኣኹ ቀኒኤ ከምዚ፣ ኦኬ፣ ነዚኦም ኢኻ ትሰርሓሎም ማለት እዩ፣ ገለ ኢለ ሓሲበ ማለት እዩ። ሽዑ ናይ ዮናስ ነገር ከዓ ብብዝሒ ኣርቲስት ክመፁ ምስ ጀመሩ ኣብኡ እዚኣ ንዓይ ተገድሰኒ ካብ ትምህርቲ ንላዕሊ ገለ ኢለ ትምህርቲ ብዙሕ ኣይተገደስኩሉን። ተተፈዲሰ ናብ ዮናስ። በቃ ናብ ዮናስ። ተተፈዲሰ ናብ ዮናስ። ሕጂ እቲ ሞያ ድዩ ስሒብካ ወይስ እቶም ኣርቲስት እዮም ስሒቦምኻ? ከመይ እዩ ሕጂ እቲ መዝነብ ዝሕኒ ዝኾንካ ክትሪኦ ከለኻ? መጀመርታ እቶም ኣርቲስት እዮም ስሒቦም። ስሒቦምኻ። ከምኡ ተረዲእኒ፣ ያ። ሽዑ ንዮናስ ጽቡቕ ዝና ስለ ዝገበረ በቲ ደበርክቶ ዝነበረ ኦኬ፣ ካብ ዮናስ እንድሕር ገለ ነገር ከሲበስ ኣነ ከፍሪ ይኽእል እየ፣ ግን ተገዲሰስ ክሕዞ ኣለኒ ዝብል ኣተሓሳስባ ክሕዘኒ ክኢሉ ማለት እዩ። ብድሕሪኡ ያ ካብቲ ዝሓሰብክዎ ግምት እውን ኣይወፅኹን። ግዜ ወስደልካ እዩ ሽም ከተምፅእ። ንኣወልን ቁርጫጥን ምስ ረኣኻዮም፣ እታ ምሸት ገዛ ከይድካ እንታይ ደቂስካ ወይስ ከምዚኦም ክኸውን እየ፣ ምስዚኦም ክሰርሕ እየ፣ እንታይ ነይራታ ለይቲ ማለት እዩ? ንዖም ምስ ረኣኹ ፍሉይ ነገር ዝረኸብኩ ኮይኑ ተሰሚዕኒ ማለት እዩ። ብድሕሪኡ ግን ከይደ ብትምህርቲ የዕሊለሉ፣ ንኹሎም የዕሊለ በቃ። ሳይ ነይራ እታ ሓንቲ መኽሰብ። የዕሊለ፣ ምስ ከምዚ ዝኣመል ከምዚ ኢለ ጀሚረ፣ ኣብ ቀዳመይቲ መዓልቲ እየ ክዛረብ ጀሚረ ማለት እዩ። ቁርጫጭ ርእዮ። ቁርጫጭ ኣወል ርእዮ፣ ከምዚ ዝገብሩ ነይሮም፣ ገለ ገለ። ሻሎ ናይ ሽዑ ስምዒታትካ ደስ ብለካ እዩ። ምስዚ ናይ እዋ ደስ ብለካ እዩ። ብከምዚኣ ከይፈተኹ ነኺሰላ ማለት እዩ። ብከምዚ ከዓ ነዊሕ ጉዕዞ ቀፂሉ ማለት እዩ። ቅድሚ እቲ ነዊሕ ጉዕዞ ምስ ዮናስ እታ ናይ መጀመርታ መዓልቲ እሶም እንተደይመፁ ነይሮም ዝያዳ ክተፍቅሮ ኣይምኸኣልካን። ምናልባት ክኸውን ካልእ ገፅ ነይሩ እንተዝኾን እሶም እንተደይመፁ፣ ወይስ ኮፍ ምበልካ ነይርካ ኣብታ ገዛ ምስ ዮናስ? ሕጂ ኮይነ ኮምፒውተር መሲጣትካ ነይራ? ሕጂ ኮይነ ክሓስባ ከለኹ ጠንቀምቀም ናይ ኮምፒውተር ከዓ ጀሚሩ ነይሩ። ብሓፈሻ ያሁ መሰንጀር ገለ ስለ ዝጀመረ ኣብቲ ግዜ እቲ ቅድሚኡ ማለት እዩ። ኣብቲ ጥቓ ገዛውትና ዝርከብ ቤት ትምህርቲ ደንደን ናይ ኢንተርነት ነይሩ። ኣብኡ ኮይነ ያሁ መሰንጀር ጌም ንፃወት ገለ፣ ኣትሊስት ናይ ማውዝ ኣተሓዛ ኪቦርድ ገለስ ሓደ ሓደስ ንብል ነርና ማለት እዩ። ሕጂ መኸበደኒ፣ ምክንያቱስ እንታይ እዩ ኤዲቲንግ፣ እንታይ እዩ ዝገብር ዘሎ ገለስ ኢለስ ንኽርድኦስ መኸበደኒ። ሽዑ ካሜራ ነይሩ፣ ፕሮፌሽናል ካሜራ ነይሩ ሽዑ ኣብቲ ግዜ እቲ ሒዝዎ ዝነበረ ዮናስ። ንዑይታት ገለ ምስ ረኣኹ ከዓ ሞር ክስታይ ኮይኑ ማለት እዩ እምበር፣ እንተዘይህልዉ ነይሮም ቆርጫጭን ኣወልን ገለ ነገር ለውጢ መምፀት ግን ግን እሶም ሕጂ ከም ኣብ ቅድሚት ኮይኖም ሲ ናብኦም እዩ እቲ መንገዲ መሪሒካ። እዎ፣ ዮናስ ዝበፅሖ መድረኽ ክበፅሕ ሽዑስ ብሂግ እዮ። ከመይ ሽዑ እቲ ናይ መጀመርታ ትምህርቲ ምስ ዮናስ ከመይ ኢኻ ትመሃራ? እሱ ከም መምህር ኮይኑ ንስኻ ኮፍ ኢልካ ዲኻ ወይስ ኣብኡ ከለኻ ብምርኣይ ብምዕዛብ እንዳ ከኣልካ ከድካ እቲ መጀመርታ? መጀመርታ ዮናስ ተገዳስነተይ ክፈልጥ ወርሒ ሙሉእ ኣይተገደሰለይን። ጎራሕ ኢኻ። ኣይተገደሰለይን። እንታይ ከመይ እዩ ማለት ናተይ ሚዛን እዚ ክፈልጥ ደልዩ። ሕጂ መፅእ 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 ስራሕ ይዕፆ ይፅበዮ ወላ 5 ሰዓት ይኹን ገለ፣ እታ 1 ሰዓት ተገድሰኒ እያ ነይራ ኣብቲ ግዜ እቲ ንዓይ። ይመፅእ ይፅበዮ ወላ ክሳብ ሰዓት 10 መፍትሒ ዓፅየ ክኸይድ ኣይክእልን፣ ናይ ስራሕ ክፅበዮ ኣለኒ ገለ ከምዚ ሓሊፉ። ድሕሪ እዚ እዩ ሓደ ሚዛን ምስ ሓዘ ከርእየኒ ጀሚሩ ማለት ተገዳስነተይ ይርእዩ ማለት እዩ። ቀንዲ ግን ሰብ የትሕዘካ እዩ፣ ናትካ መንፈዓት እዩ ዝውስነካ። ዮናስ በብቁሩብ በብቁሩብ ከርእየኒ ይጅምር ማለት እዩ። ሽዑ ኤዲቲንግ ሕጂ ዝኾነ ሰብ ክገብር ይኽእል እዩ፣ ግን ቴክኒካት ዘሎ እሱ እቲ ንዑ ከተፅንዖ እቲ ዝኸበደ ነገር። እቲ ዕምቀት ኣፍልጦ ካብ ውሽጥኻ መንጭኻ ናይ ገዛእ ርእስኻ ሓሳብ ትፈጥር። ኣሳእል ፈጢርካ ዝስራሕ እዩ። ሽዑ ከመይ ኢሉ ቢንያም ማዕቢሉ ማለት እዩ? ናይ መጀመርታ ኤዲት ከ ደርፊ ዲኻ ጌርካ፣ ድራማ ዲኻ ጌርካ፣ መርዓ ዲኻ ጌርካ፣ እንታይ ኢኻ ጌርካ? እስከ ብዝነበረ ሃዋህው ከዓ ኣለኒ። ንዓይ ዕድል ዝኸፈተትለይ ተስፋ ኣለም ነይሩ። ተስፋ ኣለም ገብረ ማርያም ትፈልጦ ኢኻ። ምስ ዮናስ ብሓንሳእ እዮም ዝሰርሑ ነይሮም። ሕጂ ተስፊ ቀዳማይ ኤዲተር ስለ ዝነበረ ንዓይ ክዕብለኒ ግድነት እዩ። ኣብ መንጎ ተስፊ ምስ ወፀ ማለት እዩ ካብቲ ገዛ ኣነ ዕድል ረኺበ። ድሓር ሞር ዮናስ ከዓ ንዓይ ክግደሰለይ ጀሚሩ ማለት እዩ። ከፍሪ ሰብ ደስ እዩ ዝብሎ ዮናስ። ናቱ ፍርያት ተባሂልካ ክትፅዋዕ ገለ ደስ እዩ ዝብሎ። ኣብ ከምዚ ሽዑ ከትሕዘኒ ጀሚሩ ማለት እዩ። ምክንያቱስ ክምልኣሉ ኣለኒ ኣነ ተን ክገብረን ዝኽእል፣ ሽዑ ዝተረፈ ከዓ ባዕሉ የካይዶ ክቕፅሎ ማለት እዩ። ድሕሪ 9 ወርሒ እያ ሓንቲ ምልእቲ ክሊፕ ክሰርሕ ክኢለ ማለት እዩ። ግን ኣብዚ 9 ወርሒ ግን ንኣሽቱ ንኣሽቱ ይትንክፈሉ፣ ባዕሉ ኩሉ ነገር ይውድኦ። እታ ትግብኣኒ ከም ተሓጋጋዚ ድያ ከም ምንታይ ገለ ክረዲት ይህበኒ ነይሩ ማለት እዩ። ሞር ግን በዓል ምስኡ ከይደ ንሱ ስእሊ ዝሰኣሎ ከፍልጠኒ ምስ ጀመረ እዩ ዕድላት ክህበኒ ጀሚሩ ማለት እዩ ንክሰርሕ። እታ ናይ መጀመርታ ስራሕ ጥዕምቲ እያ ነይራ ኣብ ግዜኣ። ምክንያቱ ክረዲት በይን ትፀሓፍ እየ ድሓስብ ነይረ። ፅቡቅ ነገር ኮይና ኣብ ኣውደ ዓመት ተራእያ ማለት እዩ። ኣብ ቲቪ ኤርትራ። ያ፣ ኣብ ኤሪ ቲቪ ተራእያ። ናይ መን ደርፊ እያ ነይራ? ገብረ ወልደ ሩፋኤል ይበሃል። ንዕስታ ሊልያ ትብል እታ ደርፊ። ሕጂ ተዘርጊሓ ገለ ምስ ፋሚሊ ርኢናያ ገለ በለ፣ ኣነ ዝሰርሓኹ ገለ። ናይ ኤዲተር ጸገም ከዓ ስእሊ የለን። የለን፣ ዝፈልጠካ የለን። እታ ሕጂ BY ስኩዌር ሽዑ ተፈጢራ ካብታ መጀመርታ ዋላ ምስ ዓበኻ ኢኻ ፈጢርካያ? እዚኣ ርእሳ ዕላል ካልእ ኣለዋ። ታሪኽ ኣለዋ። ሓራይ። መፅያ ብግዜኣ። ሽዑ ኣብ ትሕቲ ሰብ ስለ ዘለኹ ናተይ ዝኾነ ነገር ክገብር ኣይክእልን እየ። ክኸስበሉ ኣለኒ ንዮናስ፣ ብትምህርቲ ድዩ ወላ ብሰብ ድዩ ገለ ክብለፀሉ ኣለኒ። ኣብ ከሚስታት ማለት እዩ። በብሓደ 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 ለውጢ እንዳመፀ እንዳተኣረምኩ ገለ ገለ ከሚስታት ንሓደ ክሳብ 2012 ምስ ዮናስ ቀፂልና ማለት እዩ። ስጋዕ 2012 በፂሕና ኣለና። ኣብ ውሽጢ እተን ክሳብ 2012 ከምዚ ህዝቢ ዝፈልጣ ናይ መን ኣላ ኤዲት ዝገበርካ ወይ ህቡብ ትብሎ ደርፊ ናይ መን ኣሎ ወይ ከዓ ዋው ቢኒ እዚኣ ዝሰራሓ ንፉዕ ገለ ተባሂልካ ኣብ ደገ እቶም ኣርቲስትስ ክረዲት ክቡኻ ዝጀመሩስ ብናይ መን ደርፊ ነይራ ትኸውን? ሕጂ ኣነ ዕድለኛ እየ ድብል፣ ምክንያቱ ኣብቲ ግዜ እቲ ዝነበሩ ዝና ዝነበሮም ሰባት ክጥቀመሎም ክኢለ ማለት እዩ። ሕጂ ሽዑ ዝነበረ ግዜታት ናይ ቪድዮ ክሊፕ ናይ ክረዲት ፀገም ነይሩ። ሰብ ኣፍልጦ ኣይነበሮን። እቲ ዝሰርሕ ዝነበረ ደራፋይ ገለ ጥራይ እዩ ዝፍለጥ ማለት እዩ። ንኣብነት ሙዚቀኛታት ብዙሕ ስራሕ ሰሪሖም እዮም፣ ማንም ሰብ ዝፈልጦም ግን የለን። እሱታት ፀገም ኣሎ። ንሕና ንሓይሽ ቁሩብ ስለ ንፀሓፍ፣ ኤዲተር፣ ካሜራማን፣ ዳይሬክተር ገለ እንዳበልካ ማለት እዩ። ተስፋ ኣለም ቆርጫጭ ኣርኪበሉ ነይረ። ሰሪሕካሉ እተን ክሳብ 2012። 12። ናይ ቆርጫጭ። ኣሚንክ ዶ ትብል ደርፊ። ኣሚንክ እስኻ ሰሪሕካ። ንጣኒቆ ሕሉፍኪ ትብል ደርፊ። ሕሉፍኪ። ንዳሃ ፋይቲንጋ መገሻ ትብል። ንፍሒራ ከዓ ሓንቲ 8 ደቂቃ እታ ደርፊ ክትነኹም ኣትያ ኣርእስታ ክዝክር ኣይከኣልኩን። ግን ብሓፈሻ ምስ ዮናስ ኣብ ዝነበርኩሉ ግዜ ከባቢ 150 ገለ ድኾን ደርፊ ሰሪሐ ነይረ። 150 ደርፊ ኣብተን ውሱናት ዓመታት ሰሪሕካ። ከመይ እሞ ዓቕሊ ነይርካ ን150 ደርፍታት ኮፍ ኢልካ ክትሰርሖ? ወላ ሓንቲ ነገር ደገ ይረኣየካ ነይሩ? በቃ መሲጡ ኣብቲ ዓለም ኣቲኻ ኢኻ። ኣይረኣየንን። 150 እኮ ብዙሕ እዩ ሓቢቢ። ኣብ ውሽጢ ድሕሪ 2012 ከዓ ተሰርሐ ካልእ ኣሎ። ኣሎ፣ ያ። 150 ሲ ካብታ ዝጀመርካላ ንእስነት ክሳብታ 2012 ብጣዕሚ ብዙሕ። ብጣዕሚ ብዙሕ እዩ። ሕጂ እቲ ተዓዛባይ መብዛሕትኡ ግዜ ኣፍልጦ ካብ ምሕፃር እዋ። ስለ ዘሎ ኤዲት ማለት እንታይ ማለት እዩ? እስኪ ኤዲት ንገረኒ ንዓይ፣ ኣነ ንባዕ ኣይፈልጥን። ኤዲት እንታይ ማለት እዩ? ኤዲት ምግባር እንታይ እዩ? ብዙሕ ሰብ በብናቱ ኣገላልፃ ክህልዎ ይኽእል ይኸውን እዩ። ካብ ዝሰማዕኹ፣ ካብ ይርኤ ናይ ደገ ቱቶርያል ገለ ማለት እዩ፣ ካብዞም ዓበይቲ ናይ ሆሊውድ ናይ ገለ ኤዲቲንግ ሙድ ዝርዳእ ማለት እዩ፣ ስምዒት ዘንብብ። በቃ ብሓፈሻስ ናይቲ ድሕሬኻ ዘሎ ሰብ፣ ናይቲ ተዓዛባይ ጾር ኮንካ ኢኻ ንኹሉ ነገር ብኸመይ መንገዲ ከተረድእ ዝሓተካ ማለት እዩ። ነዚ ክትገብር እንድሕር ዘይትኽእል ኮንካ ስቲል ኤዲተር ኣይበቃዕኻን ማለት እዩ። ነቲ ዘሎ ዛንታሲ ዝመፅእ ደርፊ ይኹን ወላ ሙቪ ይኹን ሲ ከመይ ጌርካ ከከምቲ ዘሎ ፖርሽን ከመይ ጌርካ ትገልፆ፣ እዚኣ ዝበዝሕ ግዜ ከም ዝሰማዕኹ ማለት እዩ። እቲ ዝበዝሕ መብዛሕትኡ ግዜ ሕጂ ኣብቲ ኣነ ዝነበርኩሉ ዋላ ክሳብ ሕጂ እቲ ናይ መጨረሽታ ንጉስ እቲ ኤዲተር እዩ። ከድካ ጎይኻ ሰሪሕካ ኩሉ ምፂኻ ንዑ ኢኻ ትቦ፣ ንሱ እዩ ኮፍ ዝብል። ስለዚ እሱ እዩ እቲ ድልድል ናይቲ ስነ ጥበባውን ናይቲ ተዓዛባይ፣ ኣብ መንጎ ክልቲኦም ኮይኑ ዘራኽብ እዩ። ስለዚ እቲ ኣብ መንጎ ክልቲኦም ኮይኑ ዘራኽብ ድልድል ድሕር ሕማቕ ኮይኑ ኣይሰግርን እዩ ማለት እዩ። ስለዚ ክሳብ ክንዱ እዩ ብቕዓት ዘለዎ ንሓደ ኤዲተር። እቲ ዋጋ ተኸፍልዎ ከም ኤዲተር ኮንኩም ከም እንታይ ዋጋ ኢኻ ትኸፍል ከም ኤዲተር ኮንካ? መብዛሕትኡ ግዜ እቲ ኤዲተራት ስለ ብሓንሳእ ንሪኦም ምስኦም ስለ ንሰርሕ ለይቲ እዮም ዝሰርሑ፣ ቀትሪ እዮም ዝሰርሑ፣ ሻሂ ክሰትዩ ከለዉ ብዛዕባ ስእሊ እዮም ዝሓስቡ። ተረዲእካ ኣለኻ? ክሳብ ክንድኡ ረቂቕ ምዃኑ ከመይ ኢኻ ተረድኦ ነዚ ተዓዛባይ? ኣብ ናትና ማለት እዩ ክመፅእ ተኮይነ። እንዳሰተኻ ኸዓ ማይ ኮፍ ኢለ እየ ሓቢቢ። እንኳዕ ደሓን መፃኻ ብኮለኻ እዩ። ክሓስብ ፀኒሐ። ብናትና መግለፂ እንድሕር ደኣ ክመፅእ ኮይና ማለት እዩ። ኣብ ናትና ሕብረተሰብ ጸገም ኣሎ። ብዛዕባ ናይ ኤዲቲንግ ይኹን ብዛዕባ ናይ ስእሊ ወላ ናይ ገለ ናይ ዘይምርዳእ ጸገም ኣሎ። ስእሊ ምልጋብ ኮይኑ ጥራይ እዩ ዝስምዖም። ኣምጺኻ ነቲያ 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 ክንደይ ታይሚን ኢኻ ክትባ። ደሓር ቀዳማይ ነገር ኣብ ኤዲቲንግ ብሰከንድስ ገለ ይኩንካን ትሓስብ ማለት እዩ። ብፍሬምስ ኢኻ ትቆጽር። ሕጂ ክንደይ ናይ 3 ሰከንድ ድዩ ናይ ገለ ዘገድሰካ ታይሚንሲ፣ ብዓይኒ ኤዲቲንግ ከም ኣነ ማለት እዩ ክሪኦ ከለኹ ክንደይ ክህብ ዝኽእል፣ ብፍሬም ይሓስቦ ማለት እዩ። ሕጂ ከምዚ ኢልካ ክትነግሮም ከለኻ እውን ኣይርድኦም። ሕጂ ብሓፈሻ ግን ዘይምርዳእ ኣሎ። ሕብረተሰብና ተኮይኑ ወላ ኣብዚ ሕጂ ሰዓት ይሓይሽ ዝነበር ካብቲ ቅድም ማለት እዩ። ኤዲቲንግ ክብሉ ከለውስ ምልጋብ ስእሊ እንተዘይኮይኑ እምበር ከምዚ ዝገብሮ ጥበብ ዘሎ ኮይኑ ኣይስምዖም እዩ። ብኣንጻሩ እኮ ደኣ ኣብ ካሜራማን፣ ካሜራማን ከምዚ ገይርዎ፣ ካሜራማን ከምዚ ገይርዎ እንዳበልካ ሕልፊ ከማን ክስታይ ምሃብ ኣሎ። ዝበዝሑ ኣብቲ ግዜ እቲ ኣነ ዝነበርኩዎ እቶም ካሜራማን እዩ ዝያዳ ወላ ዝፍለጡ ነይሮም። ወላ ከማን ዝልምኑ ዓይነት ትልምኑ ሻሂ ገለ ሳንጦ ትሽከመሉ ገለ። ንኤዲተር መብዛሕትኡ ግዜ እቲ ዳይሬክተር ጥራይ ስለ ዝረኽቦ እሱ እዩ እቲ ዋጋ ናቱ ዝፈልጦ ማለት እዩ። ኣብዘን ውሽጢ 150 ክትሰርሕ ከለኻ ሕጂ ቁሩብ ነዊሕ ስለ ዝገበረ ክንደይ ለይትታት እዩ ወሲዱልካ ብግምት? ዝድቅሰለን ሰዓታት ውሑዳት እየን ነይረን። ክሳብ ማክሲመም ሲ 7 ሰዓት እያ ነይራ እታ ደቂሰያ ዝብላ ማለት እዩ። ምክንያቱ ጻዕቂ ነይርና ምስ ዮናስ፣ እሱ ዳርጋ ገዲፎ ነይሩ እዩ እቲ ኤዲቲንግ ገለ ዳሕራይ ማለት እዩ። ይስእል ኣነ ኤዲት ገብር፣ ይስእል ኣነ ኤዲት ገብር። ደሓር ኣብ መንጎ እውን እሱ እንዳሰርሐ ኣነ እንዳሰራሕኩ ኢና ንኸይድ ነይርና። ሕጂ ክሳብ ለይቲ ማለት እዩ። ብፍላይ ይዝከረኒ ተማሃራይ 11 ክፍሊ ከለኹ ከቢድ ስራሕ ነይርና ሽዑ፣ ምስ ዮናስ ማለት እዩ። ቀዳም እውን ንመሃር ነይርና ትምህርቲ። ቀዳምን ሰንበትን ኣብኡ እየ ድሓድር ነይረ ክንሰርሕ ስለ ዘለና። ኣብ ገዛእ ርእስኹም ዲኹም ትመሃሩ? እወ፣ ናይ ኣካዳሚ ትምህርትስ ንማትሪክ ክሕግዘና ተባሂሉስ ቀዳም ቀዳም ነይራትና ኤክስቴንሽን ክላስ። ሕጂ እሳ ንዓይ እታ ክላስ ኣይተገድሰኒ እያ ነይራ፣ ክሰርሕ የቐለኒ ነይሩ። ግን ከምዚ ክኸይድ ከኣለን ይሕሰብ እዩ ስለ ዝነበረ ይሓድር፣ ከይደቀስኩ ወጋሕታ ይኸይድ ማለት እዩ። ዓርቢ ናይ ንጎ ተማሃራይ ነይረ፣ ናይ ምሸት ውዒለ ሓዲረስ ቀዳም ንጎ ከይደ ይውድእ ማለት እዩ። ዳርጋ 24 ሰዓት ከይደቀስኩ ይውዕል ማለት እዩ። ሰንበት እውን ዳርጋ ከምኡ ናይ ምሸት ቀዳም ኣዕሪፈ ሰንበት ንሰርሕ ነይርና። ምክንያቱ ሽዑ ከዓ እንታይ ነይሩ ከዓ ኮምፒቲሽን ከዓ ነይሩ። ንሕና ምስ ዮና እንከለና ስየ ቪድዮ ፕሮዳክሽን ከዓ ነይሮም። ኮምፒቲሽን ነይርና ክልቴና። እዋ። ሕጂ ናቶም ዶ ይበልጽ ናትና? ከምኡ ሕጂ ኣብኡ ኣብቲ ግዜ እቲ ኣዚኻ ንእሽተይ ኢኻ ነይርካ ብዕድመ። ምስቶም ዓበይቲ ተኽብሮም ወይ ከዓ ሃገር ተኽብሮም ወይ ህዝቢ ዘኽብሮም ምስኦም መጺኻ ክትዛረብ ገለ ሽዑ እንታይ ስምዒት ፈጢረልካ ገለ? ተወዲኡ ዶ እቲ ስምዒት ወፂኡስ ሰራሕተኛ ኮንካ ከም ኦሙ እየ ኮይነ ኣነ ኢልካ ገሚትካ ዶስ ወይስ ኩሉ ሻዕ እንዳተሓጎስካ ትቕፅል ነይርካ? መሳተይ ከምዚ መሳተይ ኮይና ይስምዑኒ እዮም ነይሮም። እንታይ ኮይኖም እንዳሰምዑኻ ነይሮም? ምክንያቱስ በዚሖም ነው፣ ዓበይቲ እዮም። እቲ ዝተሓተ ዝቐርበኒ ዝነበረ ኣብ ኣርት ዝነጥፍ ዝነበረ 100 ካብ 100 ማለት እዩ፣ ብ5 ዓመት እዩ ዝዓብየኒ። እቲ ዝዓበየ ኸ ክሳብ 20 ዓመት ገለ ዝዓብዩኒ ነይሮም። ሕጂ ወዲ 15 ዓመት እየ ጀሚረ ኤዲቲንግ። ሕጂ ፅቡቅ ነገር ኣለዎ፣ ብጣዕሚ ፅቡቅ ነገር። ሓሳባት ትወስድ ኢኻ፣ ብዙሕ ነገር ኢኻ ትኸስበሎም ከም ንእሽተይ መጠን ማለት እዩ። ብዙሕ ነገር ከዓ ከሲበ እየ። ሽዑ እውን ናይ ኣተዓባብያ ዝነበረ ቃላት ተውፅኦ ዝነበርካ ይፀልወካ እዩ። እቶም ኣብኡ ዘለዉ እሱ ከይተረፈ እውን ክቕየር ጀሚሩ ማለት እዩ። ንዖም ክመስል ይፍትን። ኣይዛረብን እዩ ዝበዝሕ ግዜ፣ በርከ ናይ ሓሳባት ሕፅረት ነይሩ፣ ናይ ገለ ሕፅረት ነይሩ፣ ንሶም ተመክሮ ስለ ዘለዎም። ግን ክግለፅ ኣይክእልን እዩ። ኣብ እዋኑ ዝተሓዋወሰ ስምዒት እዩ። እዋ፣ ግን ጥዑም እዩ ነይሩ ሽዑ። ይርድአኒ እያ። ቅድሚ እዚኣ ናይ መጀመርታ ክፋል ንገብራ ኢንተርቪው ዕረፍቲ ቅድሚ ወሲድና ምምፃእና ንዮናስ ከመይ ትገልፆ? ሓቂ ክዛረብ ምሽ? እወ፣ እዚኣ ከማን እንድያ ዓብዩ፣ ድሓር ሆላንዲ እዩ፣ ወላ ሓንቲ ክስታይ የለን እኮ። ዮናስ በሊሕ እዩ። በሊሕ እዩ፣ እንታይ ይገብር ይፈልጥ እዩ። ክብድለካ ተደልዩ በየን መጸካ ይፈልጣ እዩ። ህልኸኛ እዩ። ህልኸኛ እዩ ማለት እዩ። ክገብር እየ በሃላይ እዩ። ከምዚ ነብሱ ዘውድቕ ሰብ እውን ኣይኮነን። ወላ ወዲቑ እውን ክትስእ ዝብል ጻዕራም ሰብ እዩ። ጻዕራም ሰብ እዩ። ብሓፈሻ። ያ፣ ብሓፈሽኡ ኣጋጣሚ ኮይኑ ብዛዕባኡ ስለ ዘይኮነ እምበር ካብቲ ኤዲት ብዙሕ ነገር ሞያታት ኣለዎ። ኣለዎ። ካብቶም ንኣሽቱ ኮይኖም ሲ ብቆልዑቶም ተደኒቖም ዝዓበዩ እዋ። ክሳብ ብመንግስቲ ደረጃ እዩ። ያ። ሓባይብና ናብ ዝኾነ ከይተብሉ ክንምለስ ኢና። ምስ ቢኒ ጥዑም ዕላል ኣሎ። እቲ 150 ጥራይ እዩ ነጊርና ዘሎ። ኣብቲ ኣካውንቱ ዘሎ ካልእ ከውፅእ እዩ። ናብ ዝኾነ ከይተብሉ ዕረፍቲ ወሲድና ክንመፅእ ኢና። ሓባይብና ተመሊስና ኣለና። ምስ ቢኒ ዕላል ክንቅፅሎ ኢና። ከመይ ኣለና ቢኒ ሓወይ? በላ፣ ዕላል ደስ ከመይ? ዝብል መንፈስ። እስከ ንኺድ በል። ንየናስ ገሊፅናዮ፣ እተን 150 ደርፍታት ገሊፅናየን። ኣነ እንታይ እቲ ዝበዝሕ ክሓተካ ከለኹ ክትዕልል ብዕምቀት እቲ ዋጋ ናትኩም ክፈልጦ ይደሊ። ምኽንያቱስ ብደይ ብኣኹም ፅልግልግ እዩ ክኸውን ማለት እዩ። ድሕሪ እዚ ደሓን እቲ 150፣ ድሕሪ እዚ ከመይ ቢኒ ዓብዩ? ከመይ ኢሉ ዓብዩ? ከመይ ከይዱ? እቲ ሕልምታት ከመይ ከይዱ? ሻሂ ምስ መን ክሰቲ ጀሚሩ? ከመይ ኮይኑ እቲ ስራሕ? ኩሉ ግዜ ኣብ ትሕቲ ሰብ ኮንካ ትሰርሕ ከለኻ ገለ ድሕዘካ ነገራት ገለ ኣሎ። እዎ። ዮናስ ናጻ እዩ ነይሩ። ኣነ ክወጽእ ገለ ግን ኣይፍቅደለይን ማለት እዩ። ግድን ኢኻ ስራሕ። ክሰርሕ ኣለኒ ስራሕ። ድሕሪ 2012 ቁሩብ ክንሰማማዕ ኣይከኣልናን ማለት እዩ። ኣነ ኸኣ ክውስን ኣለኒ። ብሓፈሻ ክንደይ ሻዕ ኣብ ትሕቲ ሰብ ኮንካ ክትሰርሕ፣ እዎ። ክገድፋ ክኢለ ማለት እዩ። ሕጂ ሽዑ ሓድሽ ህይወት ኢኻ ትጅምር። ምኽንያቱ ካብ ዜሮ። ብኾፍካ ድመጸካ ስራሕ ትሰርሕ ነይርካ ገለ መለ፣ ደሓር ሽዑ፣ ባዕልኻ። ባዕልኻ ከተምጽእ ኢኻ ክትፈጥር፣ ከተእምን ኣለካ ሽዑ። እቲኣ ዮናን እያ ትፍለጥ ነይራ። ትፍለጥ፣ እዎ። ካብታ ኣነ ዝሰርሖ ዝነበርኩ ንላዕሊ ማለት እዩ። ንላዕሊ፣ እያ። ሕጂ ሽዑ ሓድሽ ስራሕ ክንጅምር ከለና ምስ ናሆም ጀሚርና ማለት እዩ። ናሆም ኣብርሃም። ኣሃ፣ እዎ። ናሆም ስራሕ ሰደለይ፣ ፍሉጥ ይኹን ኣይኹን ብዘየገድስ ንሰርሕ ማለት እዩ። ግን ኣብዚኣ ሓንቲ ክርስዓ ዘይደሊ ከመስግኖ ዝደሊ ነገር ኣሎ። ዮናታን ጽገን ተስፊት ኣማኑኤልን እዮም ቀንዲ እቲ ናይ ኳሊቲ ናይ ስእሊ ይኹን ናይ ኤዲቲን ነጥበ መቐይሮ ኮይኖምና ንዓና ማለት እዩ። ያ፣ ኣብ ኤርትራ እያ። ሕጂ ካብዚኦም እዩ ዝብገስ። ሽዑ እሶም ጽቡቅ ክሰርሑ ከለዉ ኣነ ጌና ይጅምር ኣለኹ ማለት እዩ። ኦ። ሓድሽ ባዕለይ ከምዚ በይነይ ኮይነስ ይጅምር ኣለኹ። ይጅምር ኣለኹ። ሕጂ ምስኦም ምውድዳር ክጅምር ኣለኒ። እተን ዘዝመፀን ዘዝረኸብኩን ፅቡቅ ገይረ ክሰርሐን ኣለኒ። እተን 2 ዓመት ቁሩብ ክብድ ኢለን ሓሊፈን ማለት እዩ። ክሳብ 2014። ደሓር መሳርሒ ነበረን፣ ከም ብሓድሽ ናትካ ገዚእኻ ኩሉ ገለ፣ ካብ ገለ፣ ገለ። መሰረት እዩ። ያ፣ ከምኡ ትገብር ከለኻ ሓድሽ ነገር ስለ ዝኾነ ቁሩብ ከተእምን ኣለካ ማለት እዩ። ገና ሽዑ ስቱድዮ ገለ ከማን ኣይሓዝኩን ነይረ። ኣይሓዝኩን እውን ክሳብ ዝወፅእ ካብ ኤርትራ ማለት እዩ። ጉዳይ ናይ ኤሌክትሪክ ፀገም ነይሩ። ብላፕቶፕ እዩ ዝስራሕ ነይሩ ኩሉ ስራሕ ማለት እዩ። ያ። ደሓር ኣብ 2014 እያ እታ ቀንዲ ትጅምር ማለት እዩ። ካብዚኣ ቀፂላ፣ ቀፂላ ክሳብ 2017 ማለት እዩ። ሓድሽ ናይ ብርዒ ሽም ቀይረ ከዓ ሽዑ። ናይ ገዛእ ርእስኻ፣ እዎ፣ ናይ ገዛእ ርእስኻ ሕብሪ፣ ናይ ገዛእ ርእስኻ ቀለም፣ ናይ ገዛእ ርእስኻ ሲስተም ናይ ኤዲት ሒዝካ ሒዘ ክትመጽእ መፅየ ጀሚርካ። ማለት እዩ። ድሕሪ እተን ዝሓለፋ ኣብ መንጎ ካብ ዮናስን እተን 2 ዓመትን ከም ዕላል ሰጊርና፣ እታ ናይ መጀመርታ ምስቲ ህዝቢ ጽቡቕ፣ ዋው፣ ቢኒ ንፉዕ እዩ ኣቢላስ ብዙሕ ዘምጸት ስራሕቲ ኣየኖት እየን ኢልካ ክትነግረኒ ትኽእል ሕጂ? እዋ፣ ሕጂ፣ ምስ ዳኒ DRCJ ትፈልጦ ኢኻ፣ እዋ። መሳርሕትኻን ሓውኻን። እዋ፣ ዳኒ ሓወይ፣ እዋ። ሕጂ፣ ምስኡ ኢና፣ ሄይልና ጀሚርና ማለት እዩ እቲ ስራሕ። እዚ ሕጂ ምእንታን ክርድኦ እቲ ተዓዛባይ፣ እዚ ዩቲዩብ ጽቡቕ ክጅምር ከሎ ክጅምር ከሎ፣ ክበጋገስ ከሎ ማለት እዩ። ሽዑ ብናይ ሞሞና ጀሚርና ስራሕ። ኣይ፣ እዛ ናፊቐኪ። ኣስመራ ኢልኪ፣ ኦ፣ ያ። ናትካ እያ እሳ? እሳ ናተይ እያ። ኦ። ብኣ ጀሚርና ማለት እዩ። ብድሕሪኡ ናይ ሚልዮን እሸቱ ቀጺልና፣ መን ኢኺ ትብል ደርፊ። ትብል፣ ያ። ደሓር ሽዑ ናብ ናይ ሰምሃር፣ ኣየነይቲ ናይ ሰምሃር? ሎሚ ምሸት ትብል ደርፊ። ኦ። እሳ ናይ ወዲ ቀጺልና፣ ኻዳ ግጥሚ እዎ፣ ናይ ዜማ። ወዲ ኻዳ ግጥሚ ዜማን። እዎ፣ እሳተን ሕጂ ሽዑ ዩቲዩብ ዝበጋገስ ዘሎ። እዎ፣ ኣነ እዎ። ኣብዚ ከለኹ። እዎ። ሽዑ ንሕና እውን፣ ዩቲዩብ ኣሎ፣ ከምዚ ኣሎ፣ ብዛዕባ ናይ ዩቲዩብ ንኣሽቱ ንኣሽቱ ኣፍልጦ ክንሕዝ ገለስ ሽዑ መን እዩ? ጀሚርና። ኣብዚኣ ክምለስ እየ። መን እዩ እቲዋ ናይ ዩቲዩብ ነገር ኣብ ኣስመራ ኣብ እዝኒ ኩላትኩም ዋጋ ከም ዘለዋ ድዩ ብደይ ዋጋ ድያ ጀሚራ? እስከ ኣብኡ ከለኻ ንታሪኽ ክኸውን ክፈልጣ ደልየ። ዮናስ ደባስ ናይ ኤልዋይ። እሱ እዩ መጀመርታ መፂኡ። ብሓበሻ ፖለቲክስ ነይሩ። ብድሕሪኡ ከምዚ ክንገብር ንኽእል ኢና ተሰሪሕናስ ከምዚ ኢንካም ከነምፅእ ንኽእል ኢና ኣብ ዩቲዩብ በቲ ዝረአ ቪውስ ገለ ኢሉ ጎስጒሱ ማለት እዩ። ንብዙሕ ሰብ ክስታይ ገይሩ ማለት እዩ። ካብ ዘይነበረ ፍልጦስ ቁሩብ ከዓ እቲ ሰብ ሽዑ እቲ ኣክሰስ ዘለዎ ናይ ኢንተርነት ሰርች ይገብር፣ ይሓትት ብዛዕባ ናይ ዩቲዩብ፣ እቲ ኢንፎርሜሽን ካብቲ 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 እንዳበለ መቸም ክተኣኻኸብ ጀሚሩ ማለት እዩ። ኣብኡ ከላ ከዓ ንዓኻ ክትጠቕመካ ጀሚራ እታ ግዜ ማለት እዩ። ብሓፈሻ ንኩላትና ጠቒማ። ግን ንዓኻ እንተፈሊኻ ስለ ናትካ ጎጆ ስለ ዝፈለኻ። ሕጂ ኣብዚኣ ኣነ ክዓቢ ከለኹ በዓል ተስፊት ዝና ነይርዎም ካባይ ንላዕሊ። ናይ ነገር ስደት ኮይኑ ከዓ ስደት ኣርኪቦም ወፂኦም ማለት እዩ። ሽዑ ዝያዳ ሽዑ ኣና ሓድሽ ቅዲ ሒዘ መፂአ ከዓ ክወፅእ ክኢለ ማለት እዩ። ሕጂ ካብቲ ዘሎ ሰብ በሊሐ ወይ ነፊዐ ደይኮንኩ ባይታስ ይውስነካ እዩ። ሓደ ዝፀቕጠካ ዝነበረ ሰብ ገዲፍዎ ክኸይድ ከሎ ንስኻ እውን ትንቀሳቐስ። ባይታ እውን ረኺብካ ዘይምጥቃም እውን ኣሎ። ብቑዕ ስለ ዝኾንካ እዩ ሓቢቢ፣ ትሑት ስለ ዝኾንካ እዩ። እታ ናተይ ቅዲ ትብል ደለያ። ሕጂ ቅድታት ኣለኩም ድዩ? ደረፍቲ ሕጂ ናተይ ቅዲ ብለካ ሬገ ኣሎ፣ ካልእ ጓይላ ኣሎ፣ ገለ ኣሎ። ናትኩም ናተይ ቅዲ ኢልካ እንታይ ትቕዲ ካብቶም ካልኦት ኤዲተራት? ካብ ብዙሕ ሰብ ይሰሚዐ ገለ። ንዓይ ሓቂ ምዝራብ ዝኾነ ሰብ ዝፈልጠኒ የለን። ምክንያቱ ናይ ብርዒ ሽም ስለ ዝጥቀም ብዝኾነ እያ ትፅዋዕ እታ ሽም ገለ። ከለኹ እውን ከዕልሉ ይሰሚዐ ብዙሕ ግዜ ማለት እዩ። ኣነ ሓፂር ስእሊ እየ ዝፈቱ። ሓፂር ስእሊ፣ ካብ ዮናስ ዝረሳዕኹዋ ሓንቲ ደኸሰብኳ ነገር ስምዒታት ከንብብ ማለት እዩ። ዮናስ ድወስዶም ስእልታት ኣብ ኤዲቲንግ ገለ ሓፀርትን ትርጉም ዘለዎም። ሕጂ እዚኣ ማርያ ትሕግዘኒ ነይራ። ኣነ ኸ ሰኒ ጥቀም ነይረ ድበዝሕ ማለት እዩ። ፕላስ ቴምፖ ከዓ ምስ ሙዚቃ ምስ ትቢት ገለ ሰኒ ስበካ እዩ ክትሪኦ ከለኻ። በዚኤን ቀንዲ ጀሚረ ማለት እዩ። እተን ኣነ ሒዘን ዝመፃኹስ ነዚኤን እየን ነይረን ቀንዲ ማለት እዩ። ነይሩ ስራሕ ነይሩ እንዲ ግን ብዝያዳ ፀቒጠሉ ማለት እዩ። ኣጉሊሐንካ ዘውፃኻ። ሽዑ ኣብ ናይ ሕብሪ ከዓ ቁሩብ፣ ጠቕላላ ሕብሪ ምቕያር ኣይፈቱን እየ ኣነ። ነቲ ዘሎ ምውሳኽ እየ ዝፈቱ። ናብ ሓውሲ ብጭው ዝበለ ዓይነት እየ ዝፈቱ። እዚኤን ከዓ በዚ ማለት እዩ። ኣብ ናይ ሕብሪ እንታይ ዓይነት ሕጊ እዩ ዘሎ? መብዛሕትኡ ግዜ ሕጂ ክሳብ ሕጂ ዘሎ ድሓር ክንኣትዎ ኢና ትዕላል። ግን ገሊኡ ሕብሪ ብዙሕ እዩ፣ ገሊኡ የብሉን። ሕጂ ኣብኡ ከመይ ስኻ ከም፣ ምክንያቱ ስኻ ሓደ ካብቶም ብሉፃት ስለ ዝኾንካ ከመይ ባላንስ ኣተሓሒዝካ ወይ ከዓ ብኸመይ ኢኻ ሕብርታት ትመርፀሎም? ዘድልዮም ዘየድልዮም ንምንታይ ኢኻ ትፈልዮም? እቲ ዝመፀካ ስእሊ ኩሉ ግዜ ብፍላት እንዲ ድመፅእ ወላ ሓንቲ ዘይብሉ ነገር ማለት እዩ። እቲ ከመይ ክገልፀልካ ክእል? ኣትሊስት ወዝ ክትገብረሉ ክትክእል ኣለካ ነቲ ስእሊ፣ ነቲ ኔቸር ናቱ ከዓ ክትውስኸሉ ኣለካ። ክተጥፎ የብልካን። ከተጥፎ የብልካን እያ። ሕጂ ብዙሕ ግዜ ሕብሪ ብጣዕሚ እዮም ደቀያይሩ ገለ ኣነ ኣይፈትዎን እየ ብናተይ ማለት እዩ። ወላ ካብ ዝሪኦ ቱቶርያል ይርኢ እየ። ኣብተን ዝረኽበን ገለ፣ ካብቶም ገለ ገለ ኤዲተራት ገለ ዝበዝሑ ነቲ ዘሎ ክትውስኽ እዩ ዝበለፀ እዮም ዝብሉ። ሕጂ ካብ ስታ ተመርክሰ ፕላስ ዳኒ እውን ሓጊዝኒ እዩ ክከሓድ ዘይግብኦ ኣብዚ። ከም ዳይሬክተር። ከም ዳይሬክተር ኮይኑ ግን እቲ ዝደልዮ ንሱ ግን ኣብቲ ኔቸር እዩ ዝፈቱ ነይሩ። ምውሳኽ። ተራኺብኩም ማለት እዩ ክልቴኹም። ሕጂ ኣብ ሓደ ሓሳብ ድሓር ዝርዳእካ ዳይሬክተር ዝርዳእካ ካሜራማን ከዓ ወሳኒ እዩ። ምክንያቱ በይነ ወሲነ ወላ ኣውፅኦስ ክቃወሙኒ ስለ ዝኽእሉ ነዚአን ነገራት ውህደት ናይ ኩላትና ኣጋጣሚ ስምዒትኩም ሓደ ጸኒሑ። ጸኒሑ። ናይ መን ኢኻ ናይ ዝበዝሑ ካሜራማን ትጥቀም? እቶም ዳይሬክተራት ድዮም ናባኻ ዝመፁ ነይሮም? እቶም ደረፍቲ ወይስ እቶም ሰኣልቲ እዮም? ሓንሳብ ሰኣልቲ ይመፁ፣ ሓንሳብ ዳይሬክተር ይመፅእ፣ ሓንሳብ ደራፋይ ይመፅእ። ከከም ኬፍ ዝሃቦ ማለት እዩ። ኣጋጣሚ። እቲ ዝበዝሕ ግን መን እዩ? ዳይሬክተር እዩ? ዝበዝሕ ዳይሬክተርን ካሜራማን እዩ። ብጀካ ምስ ዳኒ፣ ምስ ካልኦት ምስ መን ሰሪሕካ ከም ዳይሬክተር? ምስ መርሃዊ መለስ ሰሪሕና፣ ምስ ሃፋ፣ ቁፅሪ የብሎምን። ምስ ሃፋ የነይቲ ማለት እዩ? እሱ ዝገበራ እዛ ናይ ቃል ኣብ ኣላ ሓንቲ? ኖ፣ ኖ፣ ናይ ናሆም መስተ ማለት እዚኣ ዘይእድብቲ። ዘይእድብቲ እስኻ ኢኻ ጌርካያ? ኣዎ። እሞ ይትሕበአልና እባ ሚስተር ዘይእድብቲ ብዚ ኩሉ ሰብ ክንመፆ ቀስ ኢልና ኣብ ዕላል ኢለ። እሳ እውን እያ፣ ምስ ኤላ ዝሰራሕ። ምስ ኤላ ዝሰራሕና እያ። 2016 ማለት እዩ። ንናሆም ብጠቕላላ ቀስ ብቐስ ዶ ክንወፅእ ሓይሽ? ሕራይ። ኣዕልለኒ፣ ተሃዊኸኒ። ንገረኒ። ንናሆም ዝተራኸብናሉ ግዜ 2015 ኣብቲ መወዳእታ ግዜ እዩ። ወርሒ 10፣ ወርሒ 9 ከባቢ ክኸውን እዩ ክውዳእ ክቐርብ ከሎ። እቲኣ ኩሉ ረሲዓቶ ትብል ደርፉ ብኣ ተራኺብና ማለት እዩ። ናሆም ኣይፈልጠንን እዩ። ዋላ እሱ ከዓ ቁሩብ ሽም ገይሩ ነይሩ ሽዑ። ኣይተኣማመነን ብኣይ መጀመርታ ማለት እዩ። ግን ዳኒ እምነት ነይርዎ ኣባይ ማለት እዩ። እቲ ክገብሮ ዝኽእል ገይረ። ሕጂ ክሪኦ ከለኹ ገለ ነይርዎ። ምስ ሓለፍካዮ እዩ ጥዑም ትርዳእካ። ኤዲት ከዓ ከምኡ እዩ ባህሪ። ሰሪሕካ ብጣዕሚ ፅቡቕ ኢልካ ተሲእኻ ገዛኻ ሓዲርካ ምስ መጻኻ ምስ ተመለስካ ፋሕ ተብሎኻ ሽዋ። ኣይውዳእን እዩ እቲ ድሌታት ትገብሮ። ቀጽሎ። ኣብዚኣ ኢና ተራኺብና፣ ሽዑ ሰሪሐሉ ክኣምን ኣይከኣለን ማለት እዩ። መጀመርታ ናሆም ብጣዕሚ ተሓጒሱ ካብ ዓቐን ንላዕሊ። ልዕሊ ትጽቢቱ ከዓ ከይዳ ሽዑ ኣብ ኣስመራ ማለት እዩ። ኣብ ዩቲዩብ እውን ጽቡቕ ቪውስ ከይዳትሉ እያ። ሽዓ ጀሚራ እታ ቀንዲ እታ BY ስኩዌር ገለ ትብል። ሓድሽ ኤዲተር ዝመጽእ ኮይኑ ተሰሚዕዎ ኣብ ኣስመራ ዝነበረ ሰብ ኣይፈለጠንን ኩሉ ሰብ ማለት እዩ። ሽዑ ኮንቲኒየስ ኮይኑ ዳናኻ ብዙሕ ፕሮጀክት ሒዙ ስለ ዝነበረ ጥቡቕ ዝምድና እውን ጌርና ስለ ዝነበርና ቀጻሊ ኮይኑ እቲ ስራሕ። ጥዑም ሰብ ኢኻ። እዋ። ሕጂ ክልቴና ዓቢና በቃ። ኣብቲ ግዜ እቲ ጽቡቕ ሽም ጌርና ማለት እዩ። ኣብዚኣ ክንወፅእ ክንምለስ ኢና ታዕለን። ፊልም ኸ ኣይኣተኻን ዲኻ ሓቢቢ? ፊልም ሰሪሕ ነይረ፣ ኣርባዕተ ፊልም እየን፣ ግን ከምቲ ዝድለ ሰለስተ ፊልም እየን። ግን ከምቲ ዝድለ ግን ኣይኮናን፣ ኣይወፃን ማለት እዩ። ሓንቲ ላ ደሓን ዝኾነ ተራእያ ክትከውን ትኽእል። ውርር ትብል ፊልም ኣላ። ናይ መን እያ? ኣሕመድ ዝበሃል እዩ ደራሲኣ። ዳይረክተራ እውን ባዕሉ እዩ። ናሆም ከዓ ከም ካሜራማን ከም ካስት ኮይና ሰሪሕዋ ማለት እዩ። ሓንቲ እውን ነይራ ሄለን ኣብ ጉዕዞኣ ትብል፣ ሓንቲ ከዓ ኣይኩለልኒ ትብል። እዚኣ ኣይተዘርግሐትን ኣላ፣ ናይ ግደ ገብረታቴዎስ። ኣይኩለልኒ። ኣይወፀትን ኣላ እሳ። ሕጂ ኣብ መንጎ ፊልምን ኣብ መንጎ ቪድዮ ክሊፕን እንታይ ፍልልዩ ኣብቲ ናትካ ሞያ? ፊልም ጥዑም እዩ፣ ምክንያቱ ተሕፅሮ ግዜ ገለ የብልካን። ምክንያቱ ስእልታትካ ኣላጊብካ ሽዑ ከምቲ ዘለዎ ኩነታት ሳውንድትራክ ትገብር ኢኻ፣ ስእሊ ክትመርፅ ኢኻ፣ ገለ ከም ትጭነቆ ነገር ገለስ ብዙሕ የብሉን። ክሊፕ ግን ድመፀካ ስእሊ ናብ 5 6 ደቂቕ ክትቅይሮ ከለኻ በብሓደ ክትመርፅ ኣብቲ ሕጂ ስትረስ እዩ። ተሰሪዑ ግዜ ስለ ዘለካ እዩ። እዋ፣ ኣብቲ ግዜ ኣሎ፣ ኣብቲ ግን ክትጨባበጥ ኢኻ። ግን ኣብ ቪድዮ ክሊፕ ኦኬ፣ ኣብ ፊልም ግን ኤዲተራት ህኩያት እዮም ዝበሃሉ ኣብ ፊልም። ምክንያቱ ተን ምናልባት ከዓኒ ባዕልኻ ክትምልሶ ኢኻ፣ እቲ ማቴርያል ስለ ዘይንረኽቦ ኢና እውን ዝብሉ ኣለዉ። ኣነ እውን ስለ ኣብኡ ዝሰርሕ። ተን ሰለስተ ጥራይ እየን፣ ሚድዮም፣ ጀነራል ገለ ጥራይ እዩ እቲ ዝውሰድ። ሕጂ ናይ ዓድና ኤዲተራት ሲ ኣብ ፊልም ሲ ኣይተዓጻጸፉን እዮም ዝብል ሕሜት ኣሎ። እዚ ከመይ ኢኻ ትገልጾ ሓቢቢ? ካብ ዝሰራሕካዮ ከመይ ኣጋጢምካ ንዓኻ? ኣነ ሕጂ ከም ዝበልኩዋ እዩ፣ ምስ ኩሎም ሰሪሐ እየ። ክሳብ የናስ ከምዛ ስኻ ምስኡ ዝነበርካያስ እንዳጀመረ ከሎ ማለት እዩ። ጽቡቕ ሓቲትካ፣ ደስ ከኣ ክብል ጋዜጠኛ ስኻ ክትከውን ኢኻ። እቲ ሰኣላይ ኤዲተር ተኮይኑ ሞር ብልጫ ኣለካ። ኣለዎ። ኣብቲ ዝተዓዘብኩዎ። ካልኣይ ከዓኒ፣ ካልኣይ ብልጫ እንታይ ኣሎ? እቲ ሰኣላይ፣ እቲ ኤዲተር ሰኣላይ ተደይ ኮይኑ ከዓኒ፣ እንድሕር ክሪኤቲቪቲ ናቱ ክውስኽ ዝደሊ እንድሕር ኮይኑ ከዓ ካብቲ ዝስእል ንላዕሊ እሱ ምርጫ ኣለዎ። በቲ ዝበልኩኻ ግን ተን ዝመጻ ሶርስ ምስ ረኸብዎ ኣንጺፍካ ምኻድ ብዙሕ ተርእዮ ኣሎ። እዎ፣ እቲ መልስስ ንሱ እዩ። ሰኣላይ፣ ኤዲተር ነርካ ሰኣላይ ክትከውን ብልጫ ኣለካ። ሰኣላይ ነርካ ግን ናይ ኤዲቲንግ ሙድ ኣይርዳእካን እዩ። ከም ዝበልካዮ ብልምዲ ሜዲየም፣ ክሎዝ ኣፕ፣ ጀነራል፣ ካት ሾት እሰን እየን እተን ዝውሰዳ ዝነበራ ስእሊ። ካልእ ፈጠራ ኣይነበረን። ብሓፈሻ ከዓ ናይ ማተርያል ጸገም ከዓ ነይሩ። ሕጂ ሓንቲ ፊልም ክትስራሕ ከላ እተን ዝመጻኻ ሓሳብ ኢላ ተፈላለዩ ዝመጸካ እምበር እቲ ሾት ንሱ እዩ ዝመጸካ። ሕጂ ድሕር ለውጢ ተዘየለ ኮይኑ ይህክየካ እዩ። ብዙሕ ግዜ ኣብኡ ከለኻ ማለት እቲ ዳይሬክተር ናይ ሲነማቶግራፊ ብዙሕ ከዓ ልሙድ የለን። የለን። ንባዕሉ ከዓ ኣብቲ ዳይሬክተር ኮይኑ ዝዋሳእ ዕምቆት ናይ ስእሊ ኣፍልጦ የብሉ። ነቲ ሰኣላይ እዩ ዝሓድገሉ እምበር ናቱ ፒክቸር ሒዙ ወይ ከዓ ኣብዚ ስቶሪ ቦርድ ዝበሃል ነገር የለን። ሶ ድምር ናይዞም ኩሎም ሁላት እዮም። ንመለስ ናብቲ ስራሕካ። ምስ ነሆም መስተ ተራኺብካ እቲ ሽም ዓብዩ። ከመይ ሕጂ ነሆም መስተ ምስ ተበጥረመትልካ እንታይ ኢልካ ክሪኣ እየ ነዚኣ ዶ? ከለካ ዲ ከም ናይ ዮናስ ገለ እዚ እስከ ንገረኒ ውፅእ ኢሉ ሓቢቢ። ናሆም ኣይተበጥረመን ደሓን እዩ ወሪዱ። ኖ፣ ኖ፣ መጀመርታ ምስ ክስታይ ኢሉ፣ ኖ፣ እወ፣ ሽዑ ሕጂ እንታይ ኢልካ ሽዑ ንስኻ? መጀመርታ ሌላና ምስ ክንደይ ሰሪሐ ክንደዚ ኣሽሓት ክሪኣ እየ ግን ኢልካ ዲኻ? ከመይ ንዕላል ኢለ? ነኺሰሉ፣ ነኺሰሉ። ፐርከ ተረዲእኒ እኮ እንታይ ሓቢቢ። ቅድሚያ ዝነበረ ስራሕ፣ ተስፌ ሰሪሕሉ ነይሩ እታ ጽብቕቲ ንዒትን ሽዑ ናይ መርዓ ሰሪሓ። እታ ናይ መርዓ ሕጂ ኣይፈተኽዋን ነይረ። ንስኻ ዲኻ ሰሪሕካያ? ኖ፣ ኖ፣ ተሰሪሓ ነይራ። ተሰሪሓ። እወ፣ ሕጂ ጽቡቕ ሽም ገይሩ ነይሩ ገለ። ሕጂ ንዓይ ዘይፈልጠኒ ዝመጸኒ ዶ ኣሎ? ኣነ ኸዓ ሽዑ በቃ ነዘን ዝሰርሐን በጥ ከብለን ኣለኒ። ብእንደ ምንም ገለ ኢለ። ጽቡቕ ነገሩ ኸዓ ዮናስ እዩ ስኢልዎ። ምስ ዮናስ ከዓ ፋሚሊያር ኢኹም እወ። ስራሕ። ይርድኣኒ ንዓይ ጽቡቕ ገይሩ። እቲ ሓሳብ ናቱ እውን ነዊሕ ስለ ዝሰራሕና ንረዳዳእ ኢና ብሓፈሻ። ንምንታይ ደልይዎ ኣሎስ የንብቦ እየ። ብትኽክል ሰሪሕሉ ማለት እዩ። በቃ ነተን ቆሊሕ ኢልወን ኣይፈልጥን እዩ። እወ፣ ፈትይዋ ንዓ። እወ፣ ኦኬ፣ ቅድሚ ናብተን ካልኦት ምእታውና፣ ብዙሕ ግዜ ከዓ ኤዲተራት ኣብ ግዜኦም ናይ ዘይምርካብ ባህሪ ኣለዎም። ብዙሕ ግዜ ባእሲ ይፈጥሩ እዮም፣ ስራሕ የብዝሑ፣ ይደራርቡ እዮም። እዚ ከመይ ኢኻ ንስኻ ከም ባህሪ? ወዲእኻ ኣብ ግዜኻ ዲኻ ትህብ? ኖ፣ ከመይ ኢኻ? ኣይህብኒ። ሓቂ እዩ እዚ። እወ። ሕጂ እታ ጸገም እንታይ እያ መስለካ? ክትነብር ትደሊ ኢኻ ከም ሰብ ኮንካ። ሕጂ እሳ እያ እታ እንጀራኻ ኸዓ። በታ ሓንቲ ስራሕ ከኣ ኣይትነብርን ኢኻ፣ ትፈልጦ ኢኻ ህይወት ናይ ኤርትራ ዝነበረ። ክደራረብ ኢኻ ግድን። ንዕኡ ሒዝካ ብዙሕ ክትሕዝ ኢኻ። ብሪጋ ኢኻ ክትሰርሓሎም። ትሰርሖ ኢኻ እኮ። ትውድኦ እንዳፈለጥካስ ትሕዞ ትሕዞ ኢኻ። ገንዘብ እዩ። ያ። እቲ ጥበብ ኣሎ፣ እቲ ገንዘብ ከኣ የድልየካ እዩ ብዙሕ ነገር። ምኽንያቱ እታ ስራሕ ክትሃድመካ እውን ኣይትደልን ኢኻ። ኣብ ግዜና ኣይነረክብን ኢና ነርና። ብዙሕ ሕሜት ኣይድመጽእ ግን ዋላ ኣይተረክቦ ግዜኻ ገለ ግን ጽቡቕ ስራሕ ተሰሪሕካሉ ግን ኣይዛረቡኻን እዮም። ሽዑ መዳኸምያ እንድዩ ግዜ ግን እንታይ እሞ ቤላ እንድዩ ዘሽተቓል ኮይኑ ገለ ይብሎ። እዚኣ ኣይትተርፍን እያ። መብዛሕትኦም ለዋሃት እዮም ከዓ ኣብቲ ባህሪ ማለት እዩ። እወ። ብድሕሪኡ ከመይ ቀጺሉ? ድሕሪ እዚ ናይ በዓል ንሆም መስተ፣ ንሆም ኣሚኑ፣ ሰምሃር ኣሚና፣ ዶክተር ዳኒ ኣሚኑ፣ ሽዑ ከመይ ቀጺሉ ቢዋይ ስኩዌር? ማራ ብዙሕ ስራሕ መጺእኒ ሽዑ ቀጺሉ በቃ ዕረፍቲ ነበረን። ትመጽእ፣ ትመጽእ። ሽዑ መማህርተይ ገለ ነይሮም ዝዝክሮም፣ ኢንተርነት ከዓ ሽዑ ጥቀም ጀምር ማለት እዩ። ሶሻል ሜድያ ገለ ፌስቡክ። ንስኻ ዲኻ ሰሪሕኻዮ በቃ የዕለቕሊቓ እኮ ዩቲዩብ። ንስኻ ከምዚ፣ ከምዚ፣ ከምዚ በዚሑ ማለት እዩ። ድሕርተን ግዜ ጽቡቓት ነይረን። ጽፉፋት እየን ነይረን። ናተይ ገለ ፍሉይነት ኣለዋ። ኣብ ከምዚ በቃ እንታይ እዩ ኣይርድኣንን ነይሩ ኖ። ስለ ዘይነበረ ኢንተርነት እንታይ ኢኻ ኮንታክት ክትገብር? ዘዝበለካ ሰብ ጥራይ ኢኻ ትሰምዕ። ግን ጽቡቕ በቃ ንዩቲዩብ ድሓር ምስ ወጻኹ ማለት እዩ ብዙሕ ብዝረኣኽዎ ገለ ጽቡቕ ዝና ገለ ገይረ ማለት እዩ ኣነ። ግን ዝፈልጠኒ ግን ውሑድ እዩ። የለን። ኣብቲ እቶም መሳርሕተይ ጥራይ እዩ። ሓደ ሓደ ኸዓ መማህርተይ ገለ ብትኽክል ድፈልጡ ማለት እዩ። ተዘይኮይኑ እምበር ዋላ ሓደ ድፈልጠና ኣይነበረን። ደርፊ ኣይሰምዕን እየ ነይረ። ኣይሰምዕን እየ ነይረ። ግን ኢንግሊሽ ሙዚቃ ግን ፈቱ እየ። እወ። እቲ ቴምፖ እቲ ገለ ገለ ደስ ይብለኒ እየ። ሓቂ ምዝራብ። ድሓር ግዜ ግን እዚ ሞያ ብዙሕ ነገር ክሕዘኒ ክኢሉ፣ ወላ እውን ቀይረኒ እዩ ብልቢ ማለት እዩ። ሓደ ዘይከሓድ ነገር ኣሎ እዚ። ሕጂ ኣብ ምንታይ ይቐይርካ? ኣብ ባህሪ፣ ኣብ ኩሉ፣ ኣብ ኣተሓሳስባ? ኣብ ኣተሓሳስባ፣ ኣብ ጠባይ፣ ኢንተርቪው ስለ ዝኾነ ሕጂ እዚ ኖ፣ ኖ። ንዛረብ ንህሉ ስለ ዘለና እምበር ኣዘራርባ እውን ከምዚ ነበረን። ብዙሕ ነገር ቀይርኒ እዩ ማለት እዩ። ደርፊ ከዓ ዘይሰምዕ ዝነበርኩ ካልእ ደርፊ ዝስማዕ ኮይኑ ኣይስምዓኒ። ትግርኛ እፈቱ ጀሚረ ማለት እዩ። ወሳንነት ኣለዎ ዶ ኤዲት እንዳገበርካ ጣዕሚ ናይቲ ደርፊ ጥዑም ተኮይኑ ሞር ዶ ስምዒት ሂብካ ትሰርሖ ኖርማል ተኮይኑ እንታይ እስከ ክፈልጥ ደልየ ከም ኤዲተር? እዚኣ ጽብቕቲ ሕቶ። ወሳንነት ኣለዎ ደርፊ እንድሕር ጽቡቕ ቴምፖ፣ ጽቡቕ፣ ኩሉ ነገራት እቲ ድሰፍያ ነታ ደርፊ ማለት እዩ። እወ። ጽቡቕ ገይሩ ሚክሲንግ እንድሕር ገይርሉ፣ ፕላስ ኣብ ስቱድዮ ከይዳ እንድሕር ጽቡቕ ነገራት ኣለዋ ኮይኑ ክትሰርሖ ኣነ ከም ሰብ ከም ቢንያም ማለት እዩ ብጣዕሚ ደስ ዝብለኒ ነይሩ። ድሕር ወላ ሓንቲ ነገር ተዘይብላ ግን ሰንስ ኣይትበንን እያ። ምክንያቱ እንታይ እሞ ክሬት ክትገብረላ ድኽእል? ኦኬ፣ ብስእሊ ነገራት እንድሕር ጽቡቕ መጺእኒ ግድን ክተዓጻጸፉለን። እወ፣ ግን ዝበለጸ ግን መበገሲ ደርፊ እዩ። እወ፣ መበገሲ ናይ ኩሎም ነገራት ካብ ገጣማይ ማለት እዩ። እወ፣ ገጣማይ እዩ። እወ፣ ሕጂ ካብዚ እንድሕር ናብዚኣ ማይ ከይዱ ገለ እንድሕር መወዳእታ ምስ በፅሐ እንድሕር ፅቡቅ ነገር ኣለዎ ኮይኑ ንኣነ ከም ኤዲተር ክሰርሖ ብጣዕሚ ባህጊ ኣለኒ። ማራ የስተማቕሮ እየ። ህበካ እዩ ስምዒት። ኣነ እውን ኣብኡ ብሓንሳእ ስለ ዝኾንና መጀመርታ እቲ ግጥሚ እዩ ነቲ ዳይሬክተር ዘስርሖ ዛንታ ክፈጥሮ ገሊኡ መንደቕ እዩ ኣይሕልፈካን። ኣይሕልፈካን። እቲ ዜማ ከዓኒ ነቲ ተፃሒፉ ዘሎ ፍሎው ሒዝካዮ ንክትከይድ ይሕግዘካ እዩ። ይሕግዘካ እዩ። ሽዑ እዩ እቲ ኤዲተር ዘድልየካ ኣብ መጨረሻ ክውድአልካ ማለት እዩ። ናይ መን ደርፊ ፈቲኻ እሞ ካብዞም ኩሎም ከምዚ ኣብ ኣእምሮኻ ኣትያስ ደስ ትብለካ ደርፊ ካብተን ስጋዕ ሕጂ ዘዕለልና ኣለን? ብዙሓት እየን። ነንእሽተይ ጠቐሰለይ። እታ ክሳብ ሕጂ ኣነ ዝሰራሕክዋ እታ ደርፊ ተሕመኒ እያ በቃ ይጠዓሰላ እየ ኣነ ደይ ምስራሐይ። ናይ ሰዓረ ወልደ ሚካኤል ኣንቲ ዘመናዊት ትብል ደርፊ እያ። 2017 16 ክንሰርሓ እዩ ዝግባኣና ነይሩ። ሽዑ ኣጋጣሚ ሰዓረ ብናይ ኣሃዱ ምፅዋዕ ማለት እዩ ንኣሃዱ ከይዱ ብድሕሪኡ እውን ንሱ ተመሊሱ ማለት እዩ። 2017 ክንሰርሓ እንዳበልና ከዓ በዓል ዳኒ ገለ ማለት እዩ ናይ ማእሰርቲ ጉዳይ ኣጋጢሞም እታ ስራሕ ኣይተሰርሐትን። ኣነ ከዓ ናይ ስደት ነገር ኣርኪብኒ ወፅየ ማለት እዩ። ኣይሰራሕኹን ኣነ ካልእ ሰብ ሰሪሕዋ። ነታ ደርፊ 200 ግዜ ሰሚዐያ ክኾን እየ። ምክንያቱ ክሰርሓ ፕሮጀክት ከም ሳምፕል ምስ ተዋህበትኒ ማለት እዩ። ከመስግኖ ዝደሊ ሰብ ከም ጥበብ ማለት ሽዑ ቶማስ ኣልኣዛር ኣሎ። ፍልይቲ ገይሩ እዩ ሰሪሕዋ ንዓይ ከም ቢንያም ማለት እዩ። ካብቶም ኣዝዮም ንፉዓት ኣብዚ ግዜ እዚ ዘለዉ ብቁዕ ነቲ ጥበብ ሒዙ ዘቐፅሎ ዘሎ እዩ። በዚ ኣጋጣሚ ኣነ እውን እፈትዎ እየ። ንገሮ ከመይ ትፈትዎ እየ። ቶሚ ኣድናቂኻ እየ። ይርድኦ እዩ። ሕጂ እዚኣ ኣይሰራሕኳን ግን ሳምፕል ምስ ሃበኒ ካብ ገዛ ክወፅእ ከለኹ ሄድፎን ከይውፀኹ ከይገበርኩ ኣይከይድን እየ። ኩሉ ግዜ ምሳይ ኣለዎ። እዝነይ ክፅምዎ ገለ ኣይደልን እየ ብሓፈሻ። ናይ መኪና ናይ ሰብ ገለ መለ ማራ እዩ ዝርብሸኒ። ህዱእ ነገር እየ ዝፈቱ። ክኸይድ ክመፅእ ክኸይድ ክመፅእ ናብ ዝኾነ ቦታ ንዓ እየ ዝደጋግማ ነይረ። ከባቢ ክልተ ወርሒ ገለ ዝኸውን ብዘይ ምቁራፅ ሰሚዐያ። ብድሕሪኡ ግን ክትፀኒሓ ምስ ተባህለት ሓንሳብ ገዲፈያ እውን ኣነ ነታ ደርፊ ማለት እዩ። ብድሕሪኡ ካልእ ነገራት ምስ ተፈጥረ ገለ ቶታሊ ገዲፈያ እታ ደርፊ ማለት እዩ። ድሕሪ ዓመት እያ ተሰሪሓ። ኣነ ምስ ወፃኹ ድሕሪ ዓመት ተሰሪሓ እታ ደርፊ። ትጣዕሰካ እሳ ደይ ምስራሕ እዩ እዚኣ በቃ እታ ካብተን ዝሰራሕካየን ከዘሐጉሳ? ካብተን ዝሰራሕክወን ሓደ ካብቲ ሓደ ብሊፀ ዝርእየን ነገር የለን ግን ውላደየን ገለ ከይትብለኒ። ናይ ናሆም ፎቶ እየ፣ ናይ ቶማስ ዝሰራሕኩሉ ፎቶ እየ ብሙሉእ ማለት እዩ። ናይ ኤደን ከምኡ ሰሪሕላ ነይረ ፎቶ እየ። ናይ ኤደን ናይ ኣየነይቲ እታ ኣውቲስታ? ኖ ኖ፣ እዚኣ ሓንቲ ሽፎነይ ትብል ደርፊ፣ ሓንቲ ኻታ እዚኣ እንታይ እያ ትብል ወደይ? ይጽናሓልካ ዝልበይ ኣላሽለ ገለ ትብል ኣላ። ኣርእስታ ኣይሕዞን እየ በዚሑ ኸ። እሳ ኣላ ግን ደስ ትብለኒ ከም ፍልይቲ ገይረ ዝሰራሕክዋ ግን እዛ ናይ ናሆም መስተ ኣለና ዶ ትብል ደርፊ። ንስኻ ኢኻ ሰሪሕካ? እሳ ኣነ ሰሪሐያ። ናይ መወዳእታ ስራሕና ምስ ናሆም እሳ እያ ነይራ። ጽብቕቲ ስራሕ እያ። ዋላ እሶም ከማን ከምዚ ተኸፊቶም ዝሰርሕዎ፣ ናጻ ኮይኖም ዝሰርሕዎ ጽብቕቲ ስራሕ እያ ኣለና ዶ። ዋላ እቲ ኣይድያ ከማን ተመስገን ካብቶም ኣዝዮም ንፉዓት ብናቱ ቅዲ ስጋዕ ሕጂ ተስፋ ከይቆረጸ ዝኸይድ ዘሎ ኣዝየ ዝፈትዎ ዘድንቕ እየ። ኣብኡ ሕጂ ተፈቲሑ እዩ ሰሪሑ። እሱ እዩ እውን ዳይሬክተር ነይሩ። ዳይሬክተር እውን ባዕሉ ተመስገን እዩ። እሳ ፍልይቲ ቴምፖ ነይራ። ቤንሁር ሕጂ ስቱድዮ ገይሩ ዘሎ ማለት እዩ። ንፉዕ ኦርጋኒስት እዩ፣ ንፉዕ ሙዚቀኛ እዩ። ናቱ እያ እታ ዜማ። ስእሊ ንዓኣ ዮናስ እዩ ስኢልዋ። ቢንያም ሰመረ ባቤ። ኣሃ፣ ባቤ እዩ ስኢልዋ፣ ዘኪርያ። ባቤ፣ ባቤ ጽቡቕ ስእሊ እዩ ከማን። ብጣዕሚ እዩ። ምስ ባቤ መተዓቢት ኢና። ሰሪሕኩም ትፈልጡ? መተዓቢት ኢና። ኣብ ስራሕ ከ ተራኺብኩም? ኣብ ብዙሕ ስራሕ ተራኺብና ነርና። ብጣዕሚ ካብቶም ኣዝዮም ድሕረይ ዝመፁ ንፉዕ ሰኣላይ እዩ። ብጣዕሚ። ናይ ብሓቂ እዩ። ለውጢ ምፅኡ እዩ። ናይ ምንቅስቃስ ናይ ገለ ብዙሕ ልሙድ ኣይነበረን ኣብቲ ግዜ እቲ። ብኡ ብዙሕ ስራሕ ተጀሚሩ ማለት እዩ። ክንቀሳቐስ ገለ ገለ ለውጢ ዘምፀ እዩ ወላ እሱ እውን። ብሓፈሻ ሓደ ካብቲ ሓደ ኣብ ግዜኦም በብንእሽተይ በብንእሽተይ ተደማሚሩ ለውጢ ዘምፁ ሰባት እዮም ኩሉ። ከምዛ ዝበልካ ናብ ካልእ ወሲድካኒ ድምር ውህልል ናይቶም ብምልእኹም ካብቲ መሰራት ገጣሚ ጀሚሩ ክሳብ ንስኻ መወዳእታ ተዋህሊሉ እቲ ስራሕ ወፂኡ። ስራሕ ነይሩ። ሕጂ ብደረጃ ኣህጉር ከመይ ትርእዮ? ብደረጃ ኣብቲ ከባቢና ከመይ እዩ እቲ ቪድዮ ክሊፕ ናትና? ናትና በቃ ሰብ ንገንዘብ ኢሉ እዩ ኣይሰርሕን እዩ። ንጥበብ ንኸይመውት ኢሉ እዩ ዝሰርሕ። ምሻሉ ነብስኻ ደኺምካ ገለ ከምዚ ብዛዕባ ነብስኻ ከይሓሰብካ ኢኻ ትሰርሕ። ስራሕ ነቲ ጥበብ ማለት እዩ። ፍሉይነት ኣለዎ ብጣዕሚ። ግዜ ይኮነን ከም ታሪኽ ኣይዕለሉን ንኸውን ሕጂ፣ ምስ ግዜ ግን ክመጽእ እዩ። ኩሉ ሰብ እዩ ክስታይ ዝገብር ዝሓልፈሉ ማለት እዩ ነቲ ጥበብ። ምክንያቱ ናይ ፋሚሊኻ ናይ ገለ እንዳዓጠጠካ ከሎ ኢኻ ብዛዕባ ስራሕካ ትሓስብ፣ ብዛዕባ ገለ ትሓስብ። ወላ ትፈልጦ ኢኻ እቲ ንረብሖ ዝነበርና እውን ብዓይኒ ረብሓ ርኢኻ ረብሓ ገለ ኣይኮነን ክትሰርሕ ስለ ዘለካ። ጎረቤትካ ከቕድሙኻ ገለ ኣይወሓጠልካን እዩ። ኣነ ብነብሰይ ከምኡ እየ ነይረ። ሕጂ ከምዚ ዝበልካዮ እዚ ዓይነት ጸገማት ኣሎ። ሓደ እቲ ናይ መዋሊ ዘይምህላው፣ እሱ እዩ እቲ ቀዳማይ ጸገም ማለት እዩ። ከምኡ እንከሎ እቲ ተዓዛባይ ኣብዚ ዓዲ ብፍላይ ምስ መጻኻ ሰሚዕኻ ዶ? ባእ ሳክት ኢኹም ንስኹም እንታይ ከምኡ ሰሚዕኻ? እንታይ ይስማዓካ ከምኡ ክትሰምዕ ከለኻ? እሞ ኣብ ንኡስ ዕድሜኻ ነቲ ሞያ ኣፍቂርካ ንዕኡ ዋጋ ከፊልካ ናብቲ ደረጃ እቲ ክበጽሖ ዝግብኦ በቲ ዘሎ ዓቕሚ ኣብጺሕካ እቲ ውጽኢቱ ከኣ እቲ ሰብ ክሕጎሰሉ ትርኢ ኣለኻ። ግን ክዛረቡ ከምኡ ሰሚዕካ እንታይ ይስምዓካ ንዓኻ ቢኒ ሓወይ? ብጣዕሚ የሕዝነካ እዩ። ሰሚዕኻ ትም ምባል ይቐልል ካብ ክትምልሰሎ ማለት እዩ። ምኽንያቱ ንኸተረድእ ተሃልኮ ቃላሲ ምስ ሓደ ዝርዳእካ ሰብ እሂን ምሂን ክትበሃሃል ይቐልል። ኣነ ክሪኦ ከለኹ ማለት እዩ። ግን ኩሉ ሰብ ክንድታ ሓደ ሰብ ከፍርያ ዝኽእል ከየፍረየ ይዛረብ ምዃኑ ኣነ የሕዝነኒ፣ ጽቡቕ እውን ኣይስምዓንን እዩ ማለት እዩ። ክትዛረብ ተኾንካ ትሰርሕ፣ ሽዑ ትዛረብ። ርኢኻ እንታይ መኻልፋት የጋጥሞ፣ እንታይ ነገራት የጋጥሞ ከይፈለጥካ ከተናእስ ገለ ግን ከምዚ ክትዘናጠል ክትወናጀል ገለ ግን ጽቡቕ ኣይኮነን። ምኽንያቱ እቲ ሰብሲ ረብሓ ሃልይዎ ኣይኮነን ዝሰርሕ ዘሎ ኖ። ድሌት ኣለዎ ውሽጡ፣ ዝኽፈል ከፊሉ እዩ ዝሰርሕ ዘሎ። ማንም ሰብ ኣይፈልጦን እዩ። እዚ ግን እንትርፎ ኣብ ስነ ጥበብ ዘሎ ሰብን ባዕሉን ጥራይ እዮም ዝፈልጦ እቲ ዘሕልፎ መስገደል ማለት እዩ። በዚያ ናተይ ወገን ኣነ ከምዚ ምዝንጣል ወይ ምንእኣስ ገለ ቅቡል ኮይኑ ኣይስምዓንን። ብዝተኻለ መጠን ነቲ ሰብ ሃናጺ ዝኾነ ርእይቶ ክወሃብ ይግባእ። ወይ ኣብቲ ዘሎ ጌጋታቱ ደስ ዘይበለካ ነገር እዚአን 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 ጌጋ ኣለኒ ኢልካ ክትዛረብ ይቐልል። እንታይ ክሓተካ ድለይ መሲልካ? ብቁጽሪ ሕጂ እኮ ኣጋጣሚ ግዜ ነዊሕ ግን ክንደይ ቁጽሪ ዝኣክል ቪድዮ ክሊፕ ሰሪሕካ? ፊልም ነጊርካኒ ኢኻ 75። ቪድዮ ክሊፕ ክንደይ ሰሪሕካ ብቁጽሪ? ዳርጋ ልዕሊ 200ን ገለን ኮይኑ ሕጂ ደኣ። 200ን ገለን? ካብ ወዲ 15 ክሳብ ወዲ ክንደይ ዓመት ሰሪሕካ? ወዲ 24 ማለት እዩ። ደሓር ምስ ወጻኹ እሱ ክንምለሶ እዩ። ኣብ ውሽጢ 9 ዓመት 200 ቪድዮ ክሊፕ ሰሪሕካ። 200ን ገለን እያ። ቁጽሪ ብጣዕሚ ዕዉት ሰብ ኢኻ ሓቢቢ። ብጣዕሚ እየ ዘድንቐካ። ኣብ ንእስነት ኣብቲ ዕድመ መብዛሕትኡ ግዜ ብፍላይ ዋላ ሕጂ ብዚ ትሪኦ ኢኻ ኣብቲ ዕድመ እቲ ዝበዝሐ ሰብ ኣብ ካልእ እዩ ዘጥፍኦ። እስኻ ግን ኣብ ሓደ ዓቢ ነገር እሞ ንሃገር ዝጠቅም ንህዝቢ ዝጠቅም ሰሪሕካ ክሳብ ክንድኡ ኸዓ ውፅኢት ብምምፃእኻ ኣነ የድንቐካ ስለ ዝኾንኩ ክፈትወካ እየ ከዓ ወሎ ሓቢቢ። ሕጂ ሓቂ ክትነግረኒ ኢኻ። ካብ ተመስገን ሂፕ ሆፕ ዳንኤልን መን ዳይሬክተር ኢኻ ትፈቱ? ነናቶም ኣካይዳ ኣለዎም ክልቲኦም። ካብ ክልቲኦም የለካ። እሶም ዳ ክልቲኦም ንዓይ ማለት እዩ። ኣቦታቶም በበይኑ ብኩሉ መምዘኒ፣ ብኩሉ መምዘኒ። ብኩሉ በቃ። ዳኒ ይበልፀኒ ንዓይ። ዳኒ ትፈቱ። ፅቡቅ። ካብ ዮናታን ፅገን ካብ ዮናስን ሕጂ ከይትገብር ናይ መምህር ገለ ናይ ብሓቂ ክትነግረኒ ኣለካ። ክንሕሱ ዶ ኮይና እሞ ዮናስ ይበልፀኒ። ብኸመይ ዮናስ በሊፁ? ብክእለት ድዩ? ስለ ዝመሃረካ ድዩ? ምክንያቱ ዮናታን ኣይኮነን። እቲ ዮናታን መዓስ ቀንዲ ክስታይ ኮይኑ መስለካ? ድሕሪ 2012 እዩ ዝለዓለ ዝና ኣጥርዩ ማለት እዩ። ኣብቲ ዋላ እውን ምስ ዮናስ እንዳሰርሑ እውን ፅቡቅ ሽም ነይርዎ እዩ። ኣብቲ ግዜ ዝነበረ ሽም ግን ኣብተን ምስ ዮናስ ዝፀናሕኩለን ግዜ ኣነ ግን ናይ ዮናስ ብሉፅነት ተራእዩኒ ማለት እዩ ንዓይ። ካብ ንሆም መስተን ካብ ቶማስ ኣልኣርዛር? ቶማስ ኣልኣዛር። ከባእሰካ እየ ሎማዓንቲ። ሓራይ ሓቢቢ፣ ናይ ከም ዕረፍቲ ክኾነና ኢለ እዚ ኣምፅኤዮ። ፅቡቅ። ሕጂ ብስደት ኣሎ ማለት ወፃኢ ማለት እዩ። ከመይ ተቐቢለካ? እንታይ ከ ትሓስብ? እንታይ ከ ጎዲልኒ ትብል ነርካ? ሰለስተ ሕቶ ኣነ ስቕ ኢለ ክሰምዐካ። ማይ ከኣ ስተ ቅድሚ እታ ሕቶ ምምላስካ፣ ብርቱዓት እየን። ያኒ ቁሩብ ከዛረበና ዝኽእል ሓይሊ ተሃበና እዚ ማይ ይፍለጥ። ከምኡ ኢለ እንዲ ማይ ስተ ኢለካ። ናይ ስደት ነገር፣ ያ፣ ሓድሽ ህይወት ኢኻ ትጅምር። ሓንቲ ነገር ዝተምሃርኳ እንታይ ኣላ? እንተ ከቢድካ ይኸብድ፣ እንተ ክኽእሎ ኢልካ ኸኣ ትኽእሎ። እዚ ብቲ ማሕበራዊ ህይወት። ብሓፈሻ ማለት እዩ። እወ። ሕጂ ብጉዳይ ስነ ጥበብ ድየ ክምልሳ? እወ፣ ብኣንድያ እታ ከምዚኣ። ካብ ትጽቢት ወጻኢ ደሎ። ማለትሲ፣ ሰብ በቲ ክግብኦ ክጥቀመሉ ዝኽእል ኣይተጠቕመሉን ኣሎ ይብል ብናተይ ገምጋም ማለት እዩ። ከመይ ጌርና ክንገልጻ ኢና እዚኣ? ከም ድሌትካ፣ ናትካ እያ። ያ ብዙሕ ጸገማት ኣሎ። እቲ ሓደ ካብኡ ብዙሓት ካሜራማን ኣለዉ፣ ይስራሓል ኢሎም ዝሰርሑ ማለት እዩ። ብዙሓት ኤዲተራት ኣለዉ፣ ብዙሓት ዳይሬክተር፣ ብዙሓት ገጠምቲ ግን ይግበር ኣሎ ኢሎም ዝገብርዎ ማለት እዩ። I don't know፣ ኣብ ኤርትራ ከለዉ ድዩ ወላ ኣብ ገለ ድዩ፣ ሆቢ ክህልዎም ይኽእል ይኸውን እዩ። እሱ ንዕኦም ይምልከት ማለት እዩ። እዋ። ክሕግዘካ። ግን እታ ቀንዲ ግን ከምዚ ሙሉእ ድሌት የለን። ናይ ዝና ሕማም ኣለዎም መብዛሕትኦም። ከይሰራሕኻስ ሽም በየን ተምጽእ? እዚ ኸኣ ክኸውን ኣይክእልን እዩ ብፍጹም ማለት እዩ። ኣብ ሓንቲ ደርፊ ጀሚርካ፣ እቲ ገጣማይ ሂብካ ብዛዕባ እታ ስራሕ ካብ ብስራሕ ክትሪኣ ክዛረብ ይቐሎ ማለት እዩ። ዳርጋ ኣብ ብዙሕ ሰብ ዘጋጠመኒ ነገራት ማለት እዩ ንዓይ። እዚታት ጸገም ኣሎ። ኣብዚ ስደት ብዙሕ ነገር ኣሎ። ክትመሃር ትኽእል ኢኻ፣ ክትምዕብል ትኽእል ኢኻ፣ ግን እቲ ድሌት ድዩ? I don't know፣ ኣይተረዳእንን ኣላ። ክሳብ ሕጂ ናይቲ ሰብ ብትኽክል ከጽንዖ ኣይከኣልኩን ኣለኹ። ጻዕራም የለን። ያ፣ እዚኣስ የላን። እስኻ ከ ብውልቅኻ ኣብዚ ምስ መጸኻ ዝሰራሕካዮም ስራሓውትን ናይ ቀጻሊ መደብ ናይ BY ስኩዌር እንታይ ክኸውን ማለት እዩ? ኣነ ደሓን እየ፣ ቁሩብ ይሰራርሕ ኣለኹ ገለ፣ ግን ከምቲ ናይ ኤርትራ ክሰርሕ ገለ ኢለ ኣይሓስብን እየ። ክሰርሕ ኢለ እንድሕር ድሓስብ ኮይነ ኸኣ መሳርሕቲ ክህልዉ ኣለዉ። ከማኻ ድርድኦ ናይ ስነ ጥበብ ሰብ፣ ብዛዕባ ብኩሉ ነገራት ዝርድኦ፣ ዝግደሰሉ ገለ ከምኡ ትረክብ ኣለካ። ከምዚ ተተረኺቡ for sure ኣብ ስደት ዘሎ ካብ ናይ ኤርትራ ከም ዝበልጽ እተኣማመን እየ 100 ካብ 100። ምኽንያቱ ብዙሕ ዕድላት ኣሎ። ካብ ንብረት ጀሚርካ ማለት እዩ። ኣይትስእን ኢኻ ኣብዚ። ዝኾነ ቀሊል እዩ። ቀሊል እዩ ብጣዕሚ። ኢንተርነት ኣክሰስ፣ ትምህርቲ። ኩሉ ኣሎ። ሕጂ መሳርሕትኻ ግን ይውስኑኻ እዮም። በይንኻ ያሲን ካልእ ዘይብልካ ክትወጽእ ኣይትኽእልን ኢኻ። ንኣና እውን ከምኡ ማለት እዩ። ኣነ ደየለ ነገር ሒዞምለይ መፅእ በይነይ ከውፅኦም ወይ ገለ ኣይክእልን። ድምር ናይ ኩላትካ ኢኻ ዝዓቢ ስራሕ ማለት እዩ። ግን ከምቲ ዝድለ ግን ኣይሰራሕኹን። ናይ ግዜ ምድንጓይ እውን ኣለኒ። በዚ ኣጋጣሚ ክኽሕዶ ዘይክእል ሓቂ ማለት እዩ። ትገልጠምጠም ኣሎ፣ ይርዳእካ እዩ። ኣብ መስርሕ ስለ ዘሎ። ስለ ዘሎ፣ ያ። ምስ ወጻኻ ብድሕሪኻ፣ እስኻ ምስ ወጻኻ ብድሕሪኻ ዝተሰርሓ ደርፍታት እዚኣስ ብኻ ኣነ ሰሪሐያ ትብላ ደርፊ ገጢማትካ ዶ? ዳርጋ ኩሉ። ብምሉኡ። ዳርጋ ኩሉ። ክሰርሖ ይምጸላእኹ። ምኽንያቱ፣ ጥዑም ሙዚቃ ኣሎ በቃ። ደስ ዝብለካ። የስተማቕሮ እየ ብጣዕሚ። ክሪኦ ከለኹ ገለ ትግባኣኒ ነይራ ዝብለሉ ግዜ እውን ኣሎ። ግን ክመጽእ እዩ ሕጂ። ክመጽእ እዩ፣ ያ። ክመጽእ እዩ። እቲ ግዜ ንባዕሉ ሓድሽ ኢኻ ዘለኻ ሕጂ። ካባኻ እንታይ ኢና ክንጽበ ኣብ መጻኢ መደብ ቢና ሓወይ? እንታይ እዩ መደብካ? ሕልሚ ኣለካ ድዩ? እቲ ናይ ስቱድዮ ዝነበረ ክትገብሮ ዘይከኣልካ፣ ኣብዚ ሕጂ ገዛኻ ከም ስቱድዮ ቀሊል እዩ። ንብረት ከም ዝበልካዮ ቀሊል እዩ። ቀሊል እዩ። ከምኡ ሕልምታት ኣለካ ድዩ? እንታይ ሕልሚ ናትካ ንመጻኢ? እንታይ ኢና ክንጽበ? እወ፣ ብሓፈሻ ነቲ ሞያ ኤዲቲንግ ዘለኒ፣ ካብ ባሕሪ ብጭልፋ እንደ ዝፈልጥ በቲ ናይ ኤርትራ ስለ ዘይንመሃር ብልምዲ ስለ ንመጽእ፣ ንዑ ከዕብዮ መደብ ኣለኒ። ፕላስ፣ ኣብቲ ሕጂ ኩላትና ኣርቲስት ኮይና ኢና፣ ኣብ ኤርትራ ዘሎ፣ ኣብ ኤውሮጳ ዘሎ ሓደ እዩ። ኣብ ኣሜሪካ ዘሎ ገለ ቦታ ብዘየገድስ። እቶም ኣብ ኤውሮጳ ዘለና ኸኣ፣ ሞር ከሐይል ከም ዘለዎ እቲ ኣነ ዝከኣለኒ ክገብር እየ መደብ ኣለኒ። ወላ ሓንቲ ኣይሰራሕኩን ኣለኹ ክሳብ ሕጂ። በቲ ዝድለ ማለት እዩ። ወላ ሓንቲ ኮምፒቲሽን ክህልወና ይደሊ እየ፣ ምስ ናይ ኣስመራ ማለት እዩ። ምኽንያቱ ኣብኡ ቦታ ኣሎ፣ ብዙሕ ነገር ኣሎ። ኣብዚ ኸኣ ንብረት ኣሎ። በቲ ዘለና ኸኣስ ንሕና ንበልጾም። ከምኡታት ሕልምታት ኣለኒ። ካሜራ ትስእል ዶ ቢኒ ሓወይ? ኣቲኻ ዶ ናብ ካሜራ ዋላ ኣብ ኤዲት ጥራይ ኢኻ ጠጠው ኢልካ? ጀሚረ ነይረ ሓንሳብ፣ ግን ጻዕቂ ስራሕ ነይሩ። እምበር ቀረባ እያ ንዓኻ። ያ፣ ዋላ ኣብዚ ኸ ከመይ ትፍትና ኣለኻ ዶ? ሕጂ ጀማሚረ ኣለኹ። ሓደ ሓደ ንብል ኣለና። ከምኡ ይሓይሽ ከዓ። ሕማቕ ሰብ ዝበሃል የለን እንዲ፣ ግን ከምቲ ንዓይ ዘድልየኒ ነገር ክሰኣለለይ ገለ ግን ኣይከኣለን ዘሎ ማለት እዩ። ንዓይ ከንብበኒ ዝኽእል ሰብ ኣይረኸብኩን ሓቂ ምዝራብ። ቢኒ ሓወይ፣ ምሳኻ ጥዑም ይዕላል ምስቲ ዘሎ ሕፅረት ግዜ ከም ዝትሪኦ እዩ። ሓንቲ ግን ብናይ ውልቂ ናተይ እንታይ ደስ ዝብለኒ፣ ኣብ ንኡስ ዕድሜኻ ንስኻ ኣብዚ ደረጃ እዚ ዓቢ ሓሳብ ክትሓስብን ንዓቢ ንህዝቢ ዝጠቅምን ክትሰርሕ በቒዕካ ኢኻ። ኣብ ናትካ ዕድመ ዘለዉ ኣብ ካልእ ዓለም ዝርከቡ፣ ማለት ብፍላይ ኣብዚ ስደት ዘሎ፣ እንታይ ይጥዕም ቁም ነገር ምሕሳብ፣ እንታይ ክትብሎም ከትደሊ በዚ ኣጋጣሚ ተመሓላልፈለይ ትደሊ እቲ ዝደለኽዎ ማለት እዩ ብኣኻ? ኣነ ሕጂ ዕዉት ሰብ ድየ ክበሃል ድካ? ብጣዕሚ። ኣብ ንኡስ ዕድሜኻ ወዲ 15 ዓመት ንኣብነት ማለት እዩ፣ ናብ ከምኡ እዩ ክኣቱ ኢለ ዘይኮንኩሲ፣ ኣብ ደገ ነርካ ተትኸውን በቲ ቁፅሪ ሰሪሕካዮ ዘለካ በቲ ዕድመ ናትካ ኣብ ካልእ ክብሪ ክትቅመጥ እዩ ዘለካ። ዋላ ብዓድና እውን ከምኡ፣ ግን ናይ ከምኡ ልምዲ ስለ ዘየለ። ንኣብነት ኣብ ናትካ ዕድመ ዘሎ ቢኒ ሓወይ ትፈልጥ ኢኻ፣ እስኻ 24 ሰዓት ከመይ ኢላ እታ ዝፀበቐት ስራሕ የውፅእ ኢኻ ትሓስብ ኣእምሮኻ። ግን እቶም ዝበዝሑ ኣብቲ ናትካ ዕድመ ዘለዉ ግን ኣብ ካልእ ስለ ዝኾኑ እዮም። ሶሲ ዕዉት ኢኻ እሞ ንኽዕወቱ ዕዉት ምዃን እንታይ ከም ዝጥዕምን ክትነግሮም ደልየ። ንዓይ ቀንዲ ደዕወተትኒ እታ ምስጢራ፣ ገንዘብ ኣይሓሰብኩን ቀዳምነት ነገር ማለት እያ። ንዓይ ዓመትን 6 ወርሕን ቅርሺ ከፊልኒ ይፈልጥኒ ዮናስ። ሓቲተ እውን ኣይፈልጥኒ። ሕጂ ንሓደ ደረጃ ክትበፅሕ እንድሕር ኮንካ፣ እንድሕር ምስ ገንዘብ ትሓስብ ኣለኻ ኮንካ፣ ብዛዕባ እታ ሓፃር ግዜ ትሓስብ ኣለኻ ማለት እዩ። ኣንዊሕካ ክመፅእ ከም ዝኾነ ገንዘብ ድሓር ክትኣምነሉ ኣለካ ማለት እዩ። ግዜኻ ኸ ክትውፍየሉ ኣለካ። ብሓፈሻ ዘለካ ነገር ገዲፍካ ንዑ ክንደይ ሰዓት ትህቦ ንመዓልቲ፣ እቲ ዝበዝሐ እንተሂብካዮ ለውጢ ዘይትርእየሉ ምኽንያት የለን። ምኽንያቱ ብዙሕ ፃዕሪ መወዳእቱ ግዜ ይወስድ እምበር ምቁር ዓወት ኣሎ። እዚአን እንተን ንዓይ ዝሓገዛኒ ስቴፕ። ኣብ ስራሕ ኣብ ግዜ። ስራሕ። ኣነ ግን እንታይ ድለ ኣብቲ ማሕበራዊ ህይወት ናትካ ንኣብነት ቁም ነገረኛ ኢኻ። ዓብ ሓሳብ ዝሓስብ ሰብ እዩ፣ ዓብ ነገር ኢኻ ትረክብ። ንኣብነት ምዛ ኣርት፣ ምዛ ናትና ቲቪ ተራኺብካ ኣለኻ። ኣብዚ ዕድሜኻ እዚ ማለት እዩ፣ ዓብ ስለ ዝኾነ እቲ ሓሳብ ናትካ። ዓብ ንኽሓስቡ ካብቲ ዘየድሊ፣ ንኣብነት ኣብ ሆላንድ መፅእ ኣነ ብዙሕ ግዜ ኣብ ደይጠቅም ይኸዱ እዮም። ይኸዱ እዮም። ሕጂ እቲ ዓብ ምሕሳብ ሲ ክንደይ ይጥዕም ክትነግረለይ በቲ ናትካ ኢለ። ክብድ በለት እንድያ። ቢኒ ንዓኻ ዝክብደካ የለን። ነቲ ስእሊ ክተላግብ ከማን ዘይክበደካ። በቃ፣ ዓብ ነገር ንኽትገብር ገለ ንዓኻ ዘይመስለኻ ነገራት ክትገብር የብልካን። ምሳኻ ዘይከይድ ነገር ከምዚ ዝረኣኻ ዝበልካዮ እቲ ህይወት ትፈልጦ ኢኻ። ካብ ኣብ ዘየድሊ ነገራት ገለ ክትከይድ፣ ምሻሉ ካብ ሓደ ቁም ነገረኛ ሰብ ሓሳብ ተወሲድካ እውን፣ እንታይ ይባል፣ እኹል እዩ። ሕጂ ምስ ንዓኻስ ክጸልወኻ ዝኽእሉ ሰባት ድዮም ካባኻ ምስ ዝዓብዩ ክትከይድ ኣለካ ማለት እዩ። ያ፣ ቢኒ ዝብለኩም ስምዕዎ፣ እቶም መሳቱ ናይ ቢኒ ማለት እዩ። ቢኒ ሓወይ፣ ከምቲ ዝበልኩኻ እቲ ግዜ ሓፂር እዩ። ተስፋ ይገብር። ከምቲ ትሓልሞ ከም ትኸውን ይፈልጥ እየ። ምኽንያቱ ኣብ ደይክውን ትኸውን ሰብ ስለ ዝኾንካ፣ ኣብ ዝክውን ከዓ ካልእ ክትከውን ከም ዝኽእል ካብቶም ሓደ ዝኣምነካ ሰብ እየ። Thank you ኩሉ for the ሰናይ፣ family. ኩሉ ምቁር፣ ኩሉ ጽቡቕ፣ ኩሉ ከዓ ንመጻኢ ኤዲት Thank you. ዝኾነ ህይወት ይምነየልካ። ኣሜን። ንሕና ብሽመይን ብሽም ካሜራማን ጂምን ሚክን ማናጀርና ቲጀን ብልቢ እየ ዘመስግነካ። ክብረት ሓቢቢ፣ Thank you. ኣብ መወዳእታ ክትብሎ ትደሊ ነገር ክትብል ተደሊኻ፣ እዛ ካሜራ ናትካ እያ፣ ድሌትካ በላ ሓቢቢ። እዋ፣ ሓንቲ ኩሉ ግዜ ከሕልፋ ዝደሊ መልእኽቲ ኣላ። ንሳ ድማ ንተዓዘብቲ ማለት እዩ። ሓንቲ ዝኾነ ሰብ ሕማቕ ዝበሃል የለን። ብፍላይ ኣብ ዩቲዩብ ንጽሕፎ ኮመንት፣ ከምዚ ዝጸርፍ፣ ዝውንጅል ወይ ከዓ ንዝኾነ ይኹን ሰብ ሞራሉ ዘውድቕ ክኸውን የብሉን። ብዝተኻለና መጠን ነቲ ተዓዛባይ፣ ነቲ ደራፋይ ድዩ ወላ ፊልም ዝሰርሕ ሰብ ከነበራትዖ ኣለና። ብዘየገድስ ወላ ሕማቕ ስራሕ እንተ ደኣ ተሰሪሑ እውን ካብቲ ዘለዎ ሓይሎም ንክቐርቡ ከነተባብዖም ገለ ክንክእል ኣለና። እዚ እንድሕር እንተዘይተገይሩ ማለት እዩ። ዝኾነ ክስራሕ ዝኽእል የለን። ምኽንያቱ እንተዘይተሰርሐ ስራሕ እውን ኣንታ ኣበይ ደኣ ጠፊኦም፣ እንታይ ደኣ ድረአ የለን ኣብ ዩቲዩብ ኢልና ስለ ንዛረብ ኣብ ገዛና ኩላትና ማለት እዩ። ሕጂ እንድሕር ሞራልን ሓገዝን ናይቲ ተዓዛባይ እንተ ደኣ ደየሎ ኮይኑ ክፈረ ዝኽእል ነገር የለን ማለት እዩ። ዝኸስቦ ዝኾነ ይኹን ነገራት ስለ ዘይብሎም ማለት እዩ። እዚኣ ከም ክስታይ ከም ኣድቫይስ ማለት እዩ ክብላ ይደሊ። ቀንዲ ከዓ ንስነ ጥበብ ድሕሪ ስክሪን ኮይኖም ካብ ሙዚቀኛታት ጀሚርካ ገጠምቲ ባይታ ስለ ዘይረኸቡ ዝኾነ ሰብ ዝፈልጦም ነገር የለን። ኣብ ሃገርና ከቢድ ዓቢ ዝኾነ ነገራት እዮም ኣበርኪቶም ማለት እዩ። ነዚኦም ከዓ ከመስግኖም ንደሊ። ኣብ ንፈልጦም ሰባት ከዓ ሞራል ምትብባዕ ክትህቦም ገለ ይላቦ ማለት እዩ። ንዝኾነ ይኹን ኣርቲስት ንእሽቶ ይኹን ዓቢ ከይፈላለኹ ማለት እዩ። ብፍሉይ ክተመስግኖ ትደሊ ሰብ፣ መቕርብካ፣ መሓዙትካ፣ ስድራ ቤትካ ተለካ፣ ምሳኻ ዝቕመጡ ሕጂ ከዓ ከይትርስዓ ከዘክረካ። እዚኣ ክትከብደኒ እያ። ሓደ ካብቲ ሓደ ፈልየ ከመስግኖ ዝኽእል ሰብ የለን። ምኽንያቱ ኣብ ግዜኡን ኣብ ቦትኡን ኩሎም ኣብ ጎነይ ኮይኖም ኣጆኻ ዝበሉኒ ብዙሓት ኣለዉ። ስቲል ክሳብ ሰዓት እዚ እውን ምስዚ ናይ ስደት ነገራት ሓደ ካብቲ ሓደ ፈልየ እንድሕር ጠቒሰልካስ ከምዚ ዘጉደልኩ ኮይኑ ከይስማዓኒ። ግን ብሓፈሻ ግን ንኹሎም ማለት እዩ። ኣነ ከም ቢንያም ኮይነ ኣብ ኩሉ ነገራተይ ክበፅሕ ዝሓገዙኒ ገለ ብፍላይ ኣብ ሰዓት እዚ ማለት እዩ ከመስግኖም ይደሊ። መሳርሕተይ፣ ወላ ብስራሕ ዝተባኣስኩም ሰባት ገለ እውን ከመስግኖም ይደሊ። ምኽንያቱ ብዓቕሊ ብትዕግስቲ ኩሉ ስለ ዝተፀበዩኒ ዝኾነ ይኹን ነገራት ከፍሪ ክፈልየ ክጥምቶ ዝኽእል ሰብ የብለይን። ንኹሉ ሰብ ከመስግን ይደሊ ማለት እዩ። ንሕና እውን ደጊምና ኣዚና ኢና ነመስግነካ። ዝኾነ ቢኒ ሓወይ ደስ ዝብል ዕላል ኣዕሊለ ናይ ብሓቂ እየ ዘድንቐካ። ብጣዕሚ እየ ዘኽብረካ። ኩሉ ሰናይ፣ ኩሉ ፅቡቕ፣ ኩሉ መዓር ይምነየልካ። ኣብ ቀፃሊ ብኻልእ ኣጋጣሚ ብኻልእ ሓድሽ ስራሕ ክንራኸብካ በዓል ሙሉእ ተስፋ እየ። ሰሰናይ ሓቢቢ። ሓባይብና ምስ ቢኒ ዝነበረና ፍሉይ ናይ ንእሽተይ ዓቢ ፍልጠቱ ከካፍለና ብምፅንሑ ኣዝየ እየ ተሓጒሰ። ኣነ ሎማዓንቲ ብፍላይ ድሕሪ ክንደይ ዓመት ከዓ ስለ ዝረኣኽዎን ዝረኸብክዎን። ኣብ ዝቕፅል ሰሙን ምስ ፍሉይ ጋሻ፣ ምስ ፍሉይ ዓቕሚ፣ ፍሉይ ተመክሮ ሒዘልኩም ክሳብ ዝመፅእ ንዓኹም እውን ከም ናይ ቢኒ ሰሰናይ መማዓሩ ኩሉ ሰላም ይምነየልኩም። የቐንየልና። ራሔል።